ድሕሪ ናጽነት ክንመጽእ ካሕሳይ። ጽቡቕ፣ ኣብቲ ባህሊ ውድብ ኣለዋ ኩሉ ግዜ ዘይጠቐስክወን ደረፍቲ። ከምዚ ዝበልኩኻ በዓል እምበል ወጠን፣ ገያድ፣ እኪት ምልብ ይትበደ፣ እዚ ናይ ሽዕብ ምስ ተገብረ ዝተደርፈ እዩ። ገያድ ከኣ 88። ግጥምን ዜማን ናትካ እዩ። እወ፣ ኩሉ እዚ ዝጠቐሶ ዘለኹ ግጥምን ዜማን ናተይ እዩ። ካልእ ኸኣ ዕላል ወዴት፣ ያ ወለት ምድርና፣ ዓዋተ። ዓዋተ። ሓሚድ እድሪስ ዓዋተ ኣስሒናታ ላሞራ። ሓሚድ እድሪስ ዓዋተ ኣስሒናታ ላሞራ። ሸባብ ጋባት በልዓቶ ይፈግረና ላሕሮራ። እሞ ኸዓ ካብቲ ቀንዲ እንዲ ደኣ። ጀነት ሻም ትብል። እዚአን ኩለን ከኣ ናይ መሓመድ ዝደረፈን እየን። ካብተን ናይ መሓመድ ዑስማን ዝደረፈን፣ ኣቤኮ ግል እስትዕማር፣ በር ወምዱን፣ ዕላል ወዴት እዘን ዝብለካ ዘለኹ። ቅድሚ ናጽነት እዩ እዚ። ቅድሚ ናጽነት እዩ። እዛ ጀነት ሻም ጥራሕ እያ ድሕሪ ናጽነት፣ ካልኦት ቅድሚ ናጽነት እዩ። እንታይ ግብረ መልሲ ትረኽበሉ ነርካ ካሕሳይ? እቲ ግብረ መልሲ ልዑል ነይሩ። እንታይ መስለካ፣ ሱዳን ገለ ንኸይድ ነርና፣ ንህዝቢ ኣብ መዓስከራት ስደተኛታት ንዝነበረ ህዝብና ክንጉስጉስ ቀጻሊ ኢና ካብ ሜዳ ከኣ ንኸይድ ነርና፣ ከምቲ ደሓር ንቦሎኛ ንኸዶ ዝነበርና ማለት እዩ። ስለዚ እቲ ግብረ መልሲ ኣብኡ እዩ። ሓንቲ ኤነትረ ከይድና፣ ሸሞንተ ኤነትረ ኮይንና ኢና ንሜዳ ንምለስ ብመንእሰያት። ይስለፉ። ይስለፉ። እወ። እዚ ኸኣ እቲ ካብኡ ዝዓቢ ግብረ መልሲ የለን። ምኽንያቱ ሰብ ስደት ከይዱ ብጸላኢ ተገዲዱ፣ ድሕሪኡ ግን በቲ ንስኻ ዝገበርካዮ ጎስጓሳት ኣሚኑ ሃገሩ ምዃና፣ ንሃገሩ ምዃኑ ተመሊሱ ክቃለስን መስዋእቲ ክኸፍልን ከሎ፣ ካብኡ ዝዓቢ ፊድባክ ወይ ግብረ መልሲ ኣሎ ኣይብልን እየ። ስለዚ እንታይ ማለት እየ፣ እቲ ንብሎ ዝነበርና፣ ኣነ የሰክፈኒ እዩ፣ ዓሚቕ እዩ፣ ዕምቀት ነይርዎ፣ ፍልጠት ነይርና ክብል ኣይክእልን እየ፣ ግን ነቲ ኩነታት ንገልጽ ነይርና ኮይኑ ይስምዓኒ እዩ። ካብቲ ኩነታት እኮ ደኣ ትሕት ዝበለ ከማን፣ ከምቲ ዓንተወይ ዝበልኩኻ። ህዝቢ ግን ጉዳዩ ስለ ዝኾነ ንጉዳዩ ተኣማንን ኣማንን እዩ ነይሩ። እሙኑን ተኣማንን እዩ። ይኣምን እዩ፣ ጉዳዩ ምዃኑ ይኣምን እዩ። ነቲ ጉዳይ እቲ ኸኣ ተኣማኒ እዩ ኸኣ። ሽዑ ወጺኡ ኸኣ እቲ ዝግበር ይገብር። እቲ ዝተሰለፈን እቲ ዘይተሰለፈን ኩሉ ንሓደ ዕላማ ናይ ናጽነት እዩ ዝሰርሕ። እዚ ኸኣ እቲ ዝዓበየ ውጽኢት ናይተን ዑደታት ዝግበራ ዝነበራ ኣብ ውሽጢ ሃገርን ኣብ ደገን ማለት እየ። ቅድሚ ናጽነትሲ ኣብ ውሽጢ ሃገር ጥራይ ዘይኮነ ኣብ ደገ እውን ብዙሕ ስራሓት ናይ ስነ ጥበብ ተኻይዱ ውጽኢታዊ እዩ ነይሩ። ንሕና ኸኣ ሓደ ክፋል ካብኡ እዩ። ሕራይ፣ ግጥምን ዜማን ቀሊል ነገር ኣይኮነን። ገሊኡ ገጣማይ ጥራይ ኣሎ፣ ገሊኡ ዜማ ጥራይ ዘውጽእ ኣሎ፣ ገሊኡ ኸኣ ድምጻዊ ጥራይ ኣሎ፣ ከም ዝበልናዮ። መኣስ እዩ ዝመጸልካ ነይሩ ክትጽሕፍ? ብፍላይ እስከ ኣብቲ ግጥሚ እስከ ንበል። ናይ ግጥሚ ጽሑፍ ወይ እቲ ዜማ እውን ምስኡ እስኪ። ቅድም ዜማ ድዩ፣ ደሓር ግጥሚ ድዩ? እስከ ኣብዚ። መቸም ኩሉ ሓቅኻ እንዲኻ። ግጥሚ፣ ዜማ ወይ ካልኦት ክእለታት ክትደራርብ ተኾንካ ኩሉ እዚ ናይ እግዚኣብሔር ኣምላኽ ህያብን ጸጋን እዩ፣ ትዕድልቲ እዩ። ገሊኡ ምሳኻ ዝፍጠር ኣሎ፣ ደሓር ብቲ ታለንት፣ ብስራሕ፣ ብስኪል እናወሰኽካ ትዓብዮ ትኽእል ኢኻ። ገሊኡ እውን ብስኪል፣ ብብቕዓት፣ ብልምምድ፣ ብትምህርቲ እውን ታለንት ናትካ እውን ክተዕቢ ትኽእል ኢኻ። ሕጂ ኣብ ከመይ ኣብ ሜዳ ከለና ኣነ ሓደ መዓልቲ ግጥሚ ከውጽእ ኢለ ፒሮን ወረቐትን ሒዘ ኣይፈልጥን እየ። እቲ ኩነታት ባዕሉ እዩ ዘምጽኦ። ጽንኩር ኩነታት ይመጽእ፣ ዓወት ይመጽእ፣ ወይ ወላ ምንስሓብ ተመጺኡ ከማን እዚ ንባዕሉ ድርኺት ይፈጥር። ስለዚ በዚ ድርኺት እዚ ዝተፈጥረ ስራሕ ኸኣ ተኣማኒ እዩ ዝኸውን። ካብ ውሽጢ ልብኻ ኣሚንካ ተውህቦኻን ብቕዓትካን ድሩትነት ዓቕምኻ ኣብ ግምት ዘእተወ ፍርያት ኢኻ ተፍሪ። ፍርያትካስ ንዓኻ እዩ ዝመስል። ንዓኻ እዩ ዝገልጽ፣ ንውሽጥኻ እዩ ዝገልጽ። ስለዚ መዓስ እዩ ዝመጽኣና እንተ ኢለካ፣ ዝድርኸና ኩነታት ክረክብ ከለኹ እዩ ዝመጽኣኒ ዝበዝሕ። ከም ብጾተይ እውን መሳርሕተይ እውን ከምኡ እዮም። እዞም ዓበይቲ ደረስቲ ናይ ሜዳ ምሳይ ዝነበሩ ኣብ ባህሊ ውድብ ይኹን ኣብ ሓይልታት፣ ድርኺት ዝፈጥር ኩነታት እዩ። ኣብ ልኡም ኩነታት ጽቡቕ ስነ ጥበብ ኣሎ ኢለ ኣይኣምንን እየ። ወላ ብካልእ ዛንታ እንተረኣኻዮ እውን ናይ ግሪኻውያን ናይ ድሕሪኡ ወላ ቅድሚ ግሪኻውያንን ድሕሪ ግሪኻውያንን ዝነበረ ኣብ 15 ክፍለ ዘመን ዝነበረ ስነ ጥበብ ኩሉ ድርኺት ዝፈጥረሉ ኩነታት ክጓንፎ ኣለዎ። ንሓደ ስነ ጥበባዊ ፈጠራዊ ዝኾነ ስራሕ ክሰርሕ ተኾይኑ ድርኺት ብድሆታት ማለት እዮም ብካልእ ኣዘራርባ። ብድሆታት እንተለዉ ግን ንዓኻ ድርኺት ይፈጥሩልካ እዮም። የብልሓካ። ማለት ሲ ኣብ ጥዑም ቦታ ኣብ ጥዑም ኣነባብሮ ኣብ ጥዑም ኩነታት ኣይወፅእን እዩ ኣይኮንኩን ዝብል ዘለኹ። ብጌጋ ከይርድእኒ ሰማዕቲ። እቲ ዝበለፀ ስራሕ ድርኺት ዝፈጥር ግን ፅንኩር ኩነታትን ቻለንጅስ ብድሆታት እዮም። ዝያዳ ነቶም ብድሆ ገጢምካ ናብ ዓወት ክትበፅሕ ንህዝቢ ንሃገር ዝኸውን ነገር ከፍሪ ኣለኒ ኢልካ ኣብ ትሓስበሉ ግዜ ብዛዕባ እዚኦም ክትሓስብ ከለኻ እዩ ዝያዳ ድርኺት ዝፈጥረልካ። ስለዚ ኣነ ከምኡ እየ። ኩነታት ክመፅእ ከሎ እንድሕር መፅያ ወርሒ ወስድ ሰዓት ወስድ ዝበሃል የለን፣ ይትኮስ እዩ። ንስኻ ዘይኮንካ ናብቲ ግጥሚ ትኸይድ፣ እቲ ግጥሚ ናባኻ ዝመፅእ። ሽዑ ገሊኡ እቲ ግጥሚ ቅድም ይግበር ደሓር ዜማ ይግበሮ፣ ገሊኡ ከዓ እቲ ዜማ ይመፅእ ደሓር እቲ ግጥሚ ይገብረሉ። ዝበዝሕ ግዜ ግን ንዓይ ግን እቲ ግጥሚ እዩ ዝመፅኣለይ መጀመርያ። እቲ ሓሳባት ናይ ግጥሚ ምስ መፅኣለይ በየናይ ዜማ ክገብሮ ኣለኒ ከዓ ይሓስብ፣ ነየናይ ደራፋይ ከዓ ይሓስብ። ናይ ደረፍቲ ስታይልስ ከዓ ኣሎ። ናይ ከዲጃ ኣድምን ናይ ዘይነብ በሽርን ናይ መሓመድ ዑስማን ናይ ፋጥና ዑስማን ቅድታት ፈላለዩ። እቶም ኣብ ሜዳ ምሳይ ዝነበሩ ማለት እዩ። እቶም ድሕሪ ናፅነት ምሳይ ዝሰርሑ ኮታስ ምስዞም 25 ደረፍቲ ክሰርሕ ከለኹ መምስ ቅዶም ዝኸይድ ነገር ክትገብር ከዓ ንባዕሉ ብድሆ እዩ። እሱ እውን ብድሆ እዩ። ግን እቲ ብድሆ መሊሱ የብልሓካ እዩ። ምክንያቱ ነቲ ክትገብር ፅቡቕ ስራሕ ክትገብር ከዓ ፃዕሪ ይሓተካ። በይንኻ ትገብሮ ስራሕ እውን ኣይኮነን። እዚ ናይ ሓባር ስራሕ እዩ። እቶም ደረፍቲ ናቶም ተራ ኣለዎም፣ ሙዚቀኛታት ናቶም ተራ ኣለዎም። ንስኻ ግጥሚ ገጢምካ ንካልኦት ሰባት ሂብካ ከተእርሞ ከለኻ እውን እቶም ሰባት እውን ተርኦም ዝፃወቱ ኣለዎ። ስለዚ ናይ በይንኻ ፍርያት ጌርካ ክትቆፅሮ ነዚ ክብሎ ዝፀናሕኩ ኣሸጋሪ እዩ። ኣብ ርእሲ እቲ ከምዚ ገይረ ኢልካ ምዝራብ ዘይልሙድ ምዃኑ፣ ምክንያቱ ኣብ ሜዳ ክንደይ ታሪክ ዝፈፀሙ ክንደይ ጅግንነት ዝፈፀሙ ብፆትና ኣለዉ ልዕሌና። ከምዚ ኣነ ረኺበዮ ዘለኹ ናይ ምዝራብ ዕድል ዝረኸቡ፣ ወላ ናይ ምዝራብ ዕድል ረኺቦም ተዛሪቦም ዘይክእሉ ግን ዓበይቲ ቅያታት ገሊፆም ዘይክእሉ ግን ዓበይቲ ቅያታት ዝፈፀሙ ኤርትራውያን ከዓ ዓቐን የብሎምን። ክትኣምኖ ዘሸግር ቅያታት ዝሰርሑ ኤርትራውያን ኣብ ውሽጢ ኤርትራን ኣብ ደገን ኣለዉ። ግን ንሕና ዕድል ረኺብና ግዜ ረኺብና ኢና ንዛረብ ዘለና ማለት እዩ። ክሳብ ክንደይ ግዜ ትቦ ነርካ? ግጥሚ ክትገጥም ይኹን ዜማ ከተውፅእ ይኹን ከመይ ኩነታት ከ ነይሩ? ሙሉእ ግዜ ንዓይ ንዑ እዩ። ሙሉእ ህይወተይ ሙሉእ ግዜ ንስነ ጥበብ እየ ዝሰርሕ ኣነ። ምክንያቱ ካልእ የብለይን። ኣብ ዝመፅኣለይ ግዜ እዩ። እንታይ እዩ ሕጂ ኣበይ ይመፅእ ኣይፍለጥን እዩ። ተረዲኻኒ? ኣበይ ይመፅኣለይ ስለ ዘይፈልጥ ገሊኡ እንታይ እሞ እንድዒ ንኣብነት ናይ መን ክነግረካ እዚኣ በርቅ ሃላው ሃደዶ ዝላም ጀማ ጀማ ኣብነት ናታ ክነግረካ። ኣፍዓበት ኣቲና ናዶ ተደምሲሱ ኣብ ማእኸል ከተማ ምሩኻት ሒዝና ነርና። ማለት ኣዘዝቲ ሰራዊት ናይ ኢትዮጵያን ተራ ወታደራት ዝነበርዎ እዩ። በብሪጋ ኢና ዋርድያ ንወፅእ ነርና። ሕጂ ኣነ ኣብታ ከውሒ ኣብኣ ዓባይ ከውሒ ነይራ፣ ኣብኣ ኮፍ ኢለ ነይረ። ኣብኣ ኮፍ ኢለ ከለኹ ፀሓይ ነይራ፣ ከምዛ ሕጂ ዘላ ፀሓይ በብቁሩብ ግመ እናገበረት መፅያ። ፅኒሕ ኢሉ ከዓ ነጎዳ ጀሚሩ። ፅኒሕ ኢሉ ከዓ ማይ ኪፍኪፍታ ጀሚሩ። ነዚአን ገጢመየን ሽዑ ማለት እዩ። ስለዚ እንታይ ኢለ ጀሚረ? ይበርቕ ኣሎ፣ ይሃድድ ኣሎ፣ ይነጉድ ኣሎ ኢለ ጀሚረ ማለት እዩ። ይበርቅ ሃላው ሃድድ ወዝላም ጀማ ጀማ። እቲ ማይ ከዓ በብቁሩብ በብቁሩብ እንዳሃረመ መፂኡ። ገያድ ደሽና ሸዕቢ ፍግረ ጃህራይ ወኬማ ጅግና ህዝባዊ ሰራዊትና ናቱ ኩነታት ኣወፃፅኣሲ ልክዕ ከምቲ ናይ ኮኸብ ፅባሕ እናፀንሐ ዝደምቕ እዩ ማለት እዩ። ቁሩብ መዘኻኸሪ ክንሰምዓ እሞ። በርቅ ሃላ ሃዱድ ወዝላም ጀማ ጀማ፣ ገያድ ደሽና ሸዕቢ ፍግረት ጃህራይ ወኬማ። ጠባጠብ፣ ህጀም፣ ስለብ። ውህር እንታ ወሓጥር ዮም ግንርኤቱ ቅብላትካ ለበጥር። ገያድ። ገሊኡ እኳ ምሳይ እውን ኣሎ እቲ ኣውድዮ። ይእክቦ ኣለኹ፣ ምኽንያቱ እምበል ወጠን ትብል መጽሓፍ ክገብር ይሓስብ ስለ ዘለኹ፣ እኩብ ግጥምታት ናይ ሳሕልን ናይ ድሕሪ ናጽነትን ኢለ ጀሚረዮ ኣለኹ። ሴሌክቲቭ ናይ ኩሉ እኩብ ግጥምታት ናይ ቋንቋ፣ ብቋንቋ ትግረ ዝገበርኮ እዩ። ሕጂ ኣርእስታ ኸኣ እምበል ወጠን እምበል ምድሪ ክብላ ደልየ። ብዘይ ሃገርን ብዘይ መሬትን ምንባር ዝበሃል የለን። ክብረት መንበሪ እውን የብልካን። ክትነብር ትኽእል ኢኻ፣ ግን ክብረት የብልካን። ነቲ ሽዑ ኣብ 1987 ዝወፀ ግጥሚ እዩ። ሽዑ ኣብ ኤርትራ ብብዝሒ ስደት ይረአ ነይሩ፣ ብሰንኪ ጸላእን ግፍዕን ድርቅን ጥሜትን ነይሩ ኣብ ከበሳታት ኣብ መላእ ኤርትራ። ሽዑ እዩ መጺኣ ማለት እዩ። እታ ብንእስነተይ ዝረኣኽዋ ግፍዒ ሽዑ ኸኣ ትመጻኒ። ኩሉ ግዜ ከምዚ ድርቂ ክመጽእ፣ ውግእ ድርቂ ክደራረብ ከሎ፣ ኩሉ ግዜ ናተይ ሜሞሪ ናበይ ይምለስ? ናብቲ ኣብ ንኡስ ዕድመይ ህፃን ከለኹ ዝረኣኽዎ ግፍዒ ናብኡ ይምለስ። ስለዚ ንዕኡ ኸኣ ብመልክዕ ብድሆ እየ ክገልጾ ዝደሊ እምበር፣ ብመልክዕ ምቑዝምዛም፣ መብካይ፣ ገለ ማለት ምስ ቁንቋን ኣይኮነን። እንታይ ደኣ ብኣንጻሩ ንዕኡ ናብ ሓይሊ ከም ዝቕየር። ሰሪሑ ኸኣ። ናብ ሓይሊ ክቕየር ኣለዎ። ምኽንያቱ ክትቆዘምዝም፣ ክትበኪ፣ ገለ ክትገብር ዕድል የለን። ጸላኢ ስርሑ ይሰርሕ ኣሎ፣ ንስኻ ኸኣ ስራሕኻ ትሰርሕ ኣለካ። ህዝብን ሰራዊትን ከኣ ኣብ ንኣብነት ናይ ብዙሕ ግፍዒ ነይሩ። እዛ እኪት ምልብ ይትበደ፣ ጨወት ሃረ ይትትወደ ትብል ኣላ። ኣብ ሽዕብ ዝተፈጸመ ግፍዒ እንድዩ። ቀሊል ግፍዒ ኣይኮነን። ልክዕ ከምቲ ንዓና ኣብ ንእስነትና ኣብ እምኒ ሓጀር፣ ከምቲ ኣብ ካልኦት ካብ ሱሳታት ጀሚርካ ጸላኢ ኣብ ህዝቢ ኤርትራ ዝፈጸሞ ግፍዕታት ኩሉ ኣስካሕካሒ፣ ብምሉእ ሰብ፣ ህፃን፣ ቆልዓ፣ ደቂ ኣንስትዮ፣ ሽማግለ፣ መንእሰይ ዝቐትል እዩ። ብምሉእ ሲ ፍጥረት ወዲ ሰብ ዘጥፍእ እዩ። ወላ ሓደ ካብኡ ረድኤት፣ ሓገዝ ገለ ዝገብር ነገር እየ። ጽቡቕ ነገር የብሉን። ብጀካ ሕማቕን ዘስካሕክሕን ኣይርስዓን ከኣ ዝገርመካ። ግፍዒ ኣይርስዓን እዩ። ብፍላይ እኳ ደኣ ኣብ ህፃንነትካ እንከለኻ እንድሕር ኣጓኒፍካ ክትርስዖ ኣሸጋሪ እዩ። ግን እዚ ግፍዒ እዚ ክንዲ ተስቆርቁረሉ፣ ተቕዘምዝመሉ፣ ናብ ሓይሊ ትቕይሮ፣ ናብ ጽቡቕ ነገር ክትሰርሓሉ ከም ዘለካ፣ ናብ ራህዋ፣ ናብ ዕቤት፣ ናብ ብሩህ መጻኢ ዝቕይር መንገዲ ኢኻ ነቲ ግጥምኻ ትሰርዖ። ሕጂ እቲ ናይ ሽዕብ ግፍዒ ምስ ተረኣየኒ፣ ከምኡ ኢለ ገሊጸዮ ማለት እዩ። ናብ ምንታይ ገሊጸዮ? ናብ እዚ ንሕና ዝረኸብናዮ ቀደም ሃይለ ስላሴ ከምኡ ረኺብና፣ ድሓር ደርጊ ከምኡ ረኺብና፣ ካብ ዝጸልኣ ኸኣ ጽቡቕ ኣይንጽበን ኢና እዩ ዝብል። ስለዚ ንሕና እዚ ዝወርደና ግፍዒ ብመኸተ ጸላኢ ካብ ኤርትራ ንሓግሕጎ እያ ትብል። እኪት ምን ልብ ይትበደ ወይ ጨወት ሃረ ይትወደ፣ ላድድ ሃላ ኣምዒትና ወምን ዓድና ይንሰከ። መጺኣ ኸኣ እታ ወምን ዓድና ይንሰከ፣ እታ ዘይምኻድ። ሕጂ እኪት ምን ልብ ይትበደ ወይ ጨወት ሃረ ይትወደ ማለት ሕማቕ ተግባር ካብ ልቢ ኣይጠፍእን እዩ። ዋላ እኳ ይቕረ ክትብል ግቡእ እምነት እንተኾነ ግን ክፉእ ተግባር ካብ ልቢ ኣይጠፍእን እዩ። ጨው ከኣ ኣይነቅዝን እዩ ማለት እዩ። ጨው ከም ትፈልጦ እኽሊ ዝነቅዝ እምበር ጨው ኣይነቅዝን እዩ። ዘይንቀዝ እንተኾይኑ ከኣ እዚ ሕጂ ንዕና ኣብ ህዝቢ ሽዕብ ገይሮሞ ዘለዉ ከኣ ልክዕ ከምቲ ጨው ዘይንቀዝ ዘይጠፍእ በሰላ እዩ። ግን ከኣ ገፊዖምና ኢልና ሽዕብ ገዲፍና፣ ኤርትራ ገዲፍና ንኻልእ ሃገር ክንከይድ የብልና። እንታይ ደኣ ኣብ ጥቓ ባጽዕ ኮይኖም ድዮም ከምኡ ገይሮም? ስለዚ ድሕሪ 2 ዓመት እኳ ንሶምን ባጽዕን ኩሉ ሓራ ወጺኡ ተሰጒጎም ማለት እዩ። ነዚታት እዩ ዝሕብር እቲ ግጥሚ ማለት እዩ። ሕራይ ካሕሳይ፣ ስነ ጥበበኛ ጥራይ እውን ኣይንብለካን ኢና። በቲ ንሪኦ ኣበርክቶኻ ተመራማሪ እውን ኢኻ። ኣብቲ እዋን እቲ ግጥሚ ጽሒፍካ፣ ዜማ ጌርካ ክትቦም ከለኻ፣ መሪጽካ ኢኻ ትቦም። እዚኣ ከለ ክደርፋ ኢልካ ክትቦም፣ ኣብኡ ከም ዝበልካዮ ትሓስበሉ ኢኻ። እሱ ከመይ ይቕበልዎ ንሶም? ብወገን እቶም መሳርሒታት ሙዚቃ ዝሃርሙ ንባዕሉ፣ እቲ ናትካ ግጥምን ዜማንስ ብኸመይ ትረኽቦ ነይርካ? ኣነ ከም ሰብ ናብዚ ደረጃ እዚ ዘብጽሑኒ እውን ብቐዳማይ ደረጃ ዝሰርዖም እቶም ደረፍቲ እዮም። ስለምንታይ ነቲ ስራሕ ክቕበሉ ምኽኣሎም። ቋንቋ ትግረ ካልኣይ ቋንቋይ ምዃኑ፣ ቋንቋ ኣደይ ዘይምዃኑ እንዳፈለጡ፣ ነቲ ኣነ ዘምጻእኽዎ፣ ነቲ ውሑድ ከም ብዙሕ እናቐየሩ፣ ነቲ ድኹም ከም ሓያል እናቐየሩ፣ ተቐቢሎም ብናቶም ቅድን ብናቶም ኣደማምጻን ክሰርሕዎ ከለዉ፣ ንዓሶም እዮም ንዓይ ኣብዚ ደረጃ እዚ ኣብጺሖምኒ። ይቕበልዎ ስለ ዝነበሩ እየ ኣነ ተተባቢዐ ይሰርሕ ነይረ። ኣነ የምጽኦ እሞ፣ ንሶም ከኣ ነቲ ግጥሚ ይኹን ነቲ ዜማ ኣመዓራርዮም ከኣ የጸብቕዎ። እቶም ሙዚቀኛታት ናይ ባህሊ ውድብ እውን ምኩራትን ሓደሽትን ዝነበርዎም እዮም። ብሓቂ ሙዚቃ ዝፈልጡ ሰባት እዮም። ከምቲ ዓንተወይ ዝበልናዮ ሙዚቃ ከይፈለጥካ ዝግበር ስራሓት ነይሩ እዩ። ኣብ ድፋዕ ከለና ኣብ ገለ ናብ ባህሊ ውድብ ምስ መጻና ግን እዞም ሙዚቀኛታት ኣብኡ ዝነበሩ ዋላ ናብ ክልተ ምስ ተመቕሉን ከይተመቕሉን ሓያላት እዮም። ነቲ ውህደት ናይ ሙዚቃ ከመይ ገይሩ ከም ዝሕይል፣ ከም ዝጥዕም፣ ከም ዝጽብቕ፣ ነቲ ግጥሚ ከም ዝገልጽ ገይሮም እዮም ዝሰርሕዎ ነይሮም። ስለዚ ቀሊል ተራ ኣይነበሮምን። ብጣዕሚ እየ ዘኽብሮም፣ ዘድንቖም። ስለዚ ንኩሎም ሙዚቀኛታት፣ ንኩሎም ደረፍቲ ብልቢ እየ ዘመስግኖም። ንሳቶም እዮም ንዓይ ሰሪሖምኒ እምበር ኣነ ኣይኮንኩን ንዖም ሰሪሐዮም። ንሳቶም ግን ነዚ ኣነ ዘምጽኦ ዝነበርኩ ክቕበልዎ ምኽኣሎም ጥራይሲ ንዓይ ምትብባዕ እዩ ነይሩ። ንክቕጽል ኣኽኢልኒ። ንሶም እንተዘይቅጽሉ፣ እንተዘይቅበልዎ ኣነ እውን ኣይምቐጸልኩን። ስለዚ ናቶም ተራ ብኸምዚ ክገልጾ ክእል እየ ክሳብ ሕጂ ማለት እዩ። ካብ ሽዑ ጥራይ ዘይኮነ ድሕሪ ናጽነት ክሳብ ሕጂ እዛ ሰዓት እዚኣ እውን ሓደሽቲ ደርፍታት ምስኦም ኣለኒ ማለት እዩ። ምስኦም ንቕጽል ኣለና። ሕራይ፣ ናብ ዕለተ ናጽነት ከምጻካ ድሕሪኡ፣ ድሕሪ ናጽነት ዘሎ ኣበርክቶኻ ከዓ ክንሓልፍ። እወ። ከመይ ነይራ እታ ዕለት? ኣበይ ነይርካ ሽዑ? 24 ግንቦት። 24 ግንቦት ካብ ዑደት ናይ ቦሎኛ ተመሊስና። እወ። ኣብ ሚያዝያ፣ ኣብ የካቲት ኣቢልና ተመሊስና። የካቲት፣ ሚያዝያ፣ የካቲት፣ መጋቢት፣ ሚያዝያ ኣለና። ግንቦት መጽያ ማለት እዩ። ኣብኡ ኣለና፣ ገና ጋይሽ ኣለና። ካብ ቦሎኛ ምስ ተመለስና እዩ። እወ። ሽዑ ኣብ ዓራግ ነይርና፣ ኣነን ባህሊ ውድብን ጨንፈር ሃገራዊ መርሓ ዝበሃልን። 24 ግንቦት ኣብኡ ኣለኻ። መጀመርያ ቢቢሲ ገለ ተሰሚዑ። እወ። ደሓር ኣሲ ኩሉ ሰብ በዚ ብረት ተኩሱ፣ በዚ በኺዩ፣ ምሻለካ ቅድሚኡ ብዙሕ ነገር ተራእይዎ ሰብ። እወ፣ ልክዕ። ያው ሕጂ ስምዒት ኣዝዩ ፍሉይ ነይሩ፣ ክገልጾ ከቢድ እዩ። ሽዑ ዋና ጸሓፊ ናይቲ ውድብ ዝነበረ ብጻይ ኢሳያስ ኣፈወርቂ ተዛሪቡ ነይሩ እንድዩ። ናይ ናጽነት ጉዳይ ናይ ኣዋርሕ ጉዳይ ኢሉ እዩ። እወ። ንሕና እውን ኣብ ድፋዕ ከለናን ካብ ድፋዕ ምስ ተሰሓብናን እኳ ናጽነት ክትመጽእ ምዃና እውን ብርእሰ ተኣማንነት ንገልጽ ነይርና። ኩሉ ተጋዳላይ ዝተሰወአን ዘይተሰወአን ከዓ ህዝቢ ኤርትራ ብምሉኡ ይኣምን ነይሩ እዩ። እወ። ሕጂ እቲ ዑደት ቦሎኛ እንዳገበርና ይሓተና ነይሩ እዩ ህዝቢ። ናጽነት ዶ ትመጽእ ትኸውን? ንዓመታ ደኣ ትመጽእ እያ ኢልና እዮም። ግድን ናጽነት ክትመጽእ እያ፣ ኣጆኹም ኣብ ኤርትራ ክንራኸብ ኢና። ጻማ ጻዕርኹም ናይ ህዝቢ እዩ፣ ጻማ ጻዕሪ ናይ ተጋዳላይ እዩ እናበልና ተዛሪብና ንመጽእ ስለ ዝነበርና፣ ግን ኮነ ክበሃል ከሎ ክትሰምዖ ከለኻ በበይኒ። በበይኒ እዩ። ማስ ኣነ እውን ኣርኪበም ናጽነት ማለት ድዩ ኢኻ ትመጽእ። እወ። ደሓር ቅድሚ ኣነ ኣርኪበ ምባልካ ግን እቶም ዝሓለፉ ስውኣት እዮም መጀመርያ ዝመጹኻ። እወ፣ ልክዕ። ሽዑ ቅድሚኡ ነቢዑ ዘይፈልጥ ሰብ ሽዑ ነቢዑ። ልክዕ። ተረዲእካኒ? ስለዚ እቲ ንብዓት ክመጽእ ከሎ እቶም ዝተኸፍለ ዋጋ እዩ ዝረኣየካ። እወ። በቲ ሓጎስ ኣሎ፣ በቲ ከዓ እቲ ምድፍናቕ ኣሎ። ብሓቂ፣ እወ፣ መጺኣ ማለት እዩ። እቲ ኩሉ ከርተት ዘበለና መግዛእቲ ናይ ኢትዮጵያ ሲ ተቐንጢጡ ኣሎ ሕጂ ማለት ድዩ? ኣስመራ ኣቲና ማለት ድዩ? እያ ትመጽእ። እወ፣ እወ። ሽዑ ድሕሪ ቢቢሲ ገለ መለ ከዓ ኣብቲ ከባቢና ዝነበረ ሓበሬታ ከዓ መጽእ። ብጾትና ኣስመራ ኣትዮም ከም ዘለዉ፣ ብናይ ሬድዮ ርክብ ኣብ ውሽጢ ኣስመራ ኮይኖም ይራኸቡ ከም ዘለዉ። ስለዚ ተኹሲ ግደፎ ኢኻ፣ ገለ ግደፎ ኢኻ። ሕጂ ታሕጓስ ነይሩ እዩ፣ መጠን ዘይብሉ። ምስኡ ዝነበረ ጽዕነት ግን ነይሩ እዩ። እቲ ጽዕነት ከዓ ቀሊል ኣይኮነን። ከፊልካዮም ዝመጽኻ ዝበልካዮ፣ እወ። ሓደ ዝሓለፈ መስገደል በዚ ክዛዘም ከሎ ንምእማኑ እውን ከጸግመካ ክእል እዩ። ከቢድ እዩ ማለት ወተኣምኖ ኢኻ፣ ግን እቲ ዝያዳ ከማን ካብቲ ሓጎስ ላዕሊ እቲ ሓደ ይፀዓነካ እዩ። ናቲ ሽዑ እውን ክንደይ ሰብ ክፈል ኣሎካ። ኣብ ኣስመራ ክንደይ ሰብ ክፈል ኣሎ። እቲ መስዋእቲ ቀጻሊ እዩ ነይሩ፣ ገለመለ እዩ። ስለዚ ኣሎ፣ እቲ ታሕጓስ ኣይተርፍን እዩ። ምስ ታሕጓስ ከዓ ዝፀዓነካ ነገር ኣሎ። ዋጋ፣ እቲ ዝተኸፍለ ርዝነት ዋጋ ናይ ህዝቢ ኤርትራ እውን ቀሊል ኣይኮነን። ዝኾነ ድሕሪኡ ቀልጢፍና ኢና ካብ ዓራግ ባህሊ ውድብ ናብ ኣስመራ መፂና። እቲ ናይ ኢትዮጵያ ናይ ኪነት ክፍለ ሃገር ኤርትራ ዝነበረ ኮዋ ዝበሃል ተረኪብናዮ። ንሕና እውን ኣብ መዓስከር ደንደን ኣቲና፣ ከምቲ ዝነበርናዮ ከዓ እቲ ስራሕ ከዓ ቀፂልናዮ ማለት እዩ። ምክንያቱ ሽዑ ዕረፍቲ የለን። እቲ ብፍላይ ስነ ጥበባዊ ክትሰርሕ ከለኻ፣ እስኻ ብጾትካ ኣብ ድፋዕ እናሰርሑ እናተረጋረጉ፣ ምስኦም ክትህሉ ዝግባኣካ ግን ናይ ደጀን ስራሕ ትሰርሕ ኣለኻ። ኣብ ደጀን ከዓ ስነ ጥበብ ጥራሕ ኣይኮነን፣ ኩሉ ሓንጎል ዘለዎ ሰብ፣ ኩሎም ዓውድታት፣ ሕክምና፣ መጓዓዝያ፣ ተኣሳሰረ እዩ ኩሉ። ጋራጅ ቀሊል ነገር ኣይኮነን። ቁጠባ፣ ሎጂስቲክ፣ ብምሉኡ ዝተኣሳሰረ ነገር እዩ። ስለዚ ይኹን ደኣ እምበር፣ ዋላ እናተረዳእካ ቀሊል ነገር ዘይምዃኑ፣ እሱ እውን ብረት ምዃኑ፣ ተመላላኢ ምዃኑ እንዳፈለጥካ ግን፣ ቀዳምነት እስኻ ትሪኦ ነቲ ኣብ ቅድመ ግንባር ኣብ ድፋዕ ዘሎ ሰብ እዩ። ነቲ ኣብ ቅድመ ግንባር ዘሎ ብጻይካ ኢኻ ዝያዳ ትርኢ። ስለዚ ክንሰርሕ ከለና ብኸምኡ ኢና፣ ሰዓታት ኣይንቆጽርን ኢና ክንሰርሕ ከለና። እሶም እዮም ዝረኣዩ፣ እሶም ዘለዎ፣ እቶም ገዲፍናዮም ዝመጽእ ኣብ ድፋዕ። 81 ምስ ገደፍናዮም ድሕሪኡ ናብ ድፋዕ ኣይተመለስናን። ስለዚ እሶም ክሳብ ሕጂ ብድፋዕ ኣለዉ። ንሕና ኸዓ ንቁጽሮ ሰዓታት የለን። ንመዓልቲ ሰለስተ ግዜ ንለማመድ። ቆሪስና ክሳዕ ፋዱስ፣ ተመሲሕና ክሳብ ሰዓት 6፣ ተደሪርና ኸዓ ናይ ምሸት ጀሚርና ክሳብ ፍርቂ ለይቲ ኸዓ ንሰርሕ። ስለዚ ሰለስተ እብረ ናይ ስራሕ ናይ ልምምድ እዩ። ኣስመራ ምጽእ ምስ በልና ኸዓ እዚ ክቕጽል ነይርዎ እዩ። ምክንያቱ ከቢድ ኩነታት እዩ ዘሎ። ርዝነት ናይቲ ዝተኸፍለ ዋጋን ናይታ መጺኣ ዘላ ናጽነትን ክግለጽን ክስራሕን ኣለዎ። በብዓውድኻ ኢኻ ትሰርሕ። ብኸምዚ መንገዲ ኸዓ ድሕሪ ናጽነት ጀሚርና እቲ ስነ ጥበብ ቀጺልናዮ። ካብ 91 ክሳብ ሕጂ 2021 ንሰርሕ ኣለና። ኣብኡ ኣለኹ። ጽቡቕ። ድሕሪ ናጽነት ዝገበርካያ ግጥሚ ይኹን ዜማ እንታይ እያ? እምበኣር መጀመርያ ዝተረኣየኒ ኣነ ናይ ዝገበርክዋ እቲኣ ዝበልኩኻ ኣንቶይ መስዋእቲ ዝረኣየኒ ነይሩ፣ ናይ ዋጋ እዩ። ዋጋ ክፈል ግድን ምዃኑ ትፈልጥ ኢኻ፣ ግን እሞ ንዑ ደይገልጾ ኢለ። እታ ዝገለጽክዋ ደርፊ ኸዓ ካብቶም ሰለስተ ጀጋኑ ሓርበኛታት ኣብ ባጽዕ ዘለዉ ርኢኻዮም፣ ሰለስተ ታንክታት። ንሓደ ካብኦም ሲ ሴም ገረዝግሄር እዩ ዝበሃል፣ ወዲ ማጎላ እዩ ማለት እዩ። ኣዲኡ ጁምዓ ዑመር ስእሊ ኣሪኣትኒ። እቲ ቆልዓስ ኣብታ ናይ ኣቦኡ ታንካ ስኢላ ኣሪኣትኒ። ሽዑ ከምቲ ኩሉ ግዜ ዝብለካ መጺእኒ ማለት እዩ እቲ ግጥሚ፣ ይስምዓኒ ነይሩ። ብ90 እያ ኣነ ንዓ ርእየያ፣ ግን መዓስ ገብራ ኣይፈልጥን። ሓደ መዓልቲ ግን ነዚኣስ ክገልጻ እየ ኢለ ይሓስብ ነይረ። ናጽነት ምጽእ ምስ በለትኒ ንሳ እታ ግጥሚ መጺኣትኒ ባዕላ። እንታይ እያ ትብል? ሰፋለለት ገሮቢ ሓሊብ ኣቤቶ ናብራ፣ ሓፋነታ ገሮቢ ስጋ ጥራይ ኣብሸላ። ሕጂ እዚ እንታይ እዩ ዝብል ዘሎ? እቲ ነብሰይሲ ንኹሉ ናፊቓ፣ ምግባር ኣብያ፣ ምግቢ ኣብያ፣ እቲ ውሽጠይ ዘሎ ሃሩር፣ እወ፣ እቲ ውሽጠይ ዘሎ ረስኒ ኸዓ ጥረ፣ እንታይ ዝበሃል፣ እዚ ጥረ ስጋ መብሰለ ነይሩ እዩ። ውሽጠይ ስነድድ ኣለኹ ማለት እዩ። እቲ ሓላፍነት፣ እቲ ሕድሪ፣ እቲ መስዋእቲ፣ እቲ ኩሉስ የንድደኒ ኣሎ። ስለዚ እንታይ እያ ትብል? እዞም ጀጋኑ እዚኦም ሲ ከምዚኦም ኢል ገይሮም መጺኦም፣ ካብቲ በረኻታት፣ ካብቲ ዱር ተበጊሶም፣ ጎላጉል ሰንጢቖም ባጽዕ ኣትዮም። ኣፍ ደገ ናይቲ ናጽነት ከኣ ከፊቶም። በርካ ኣብ ናጽነት ኮይነ እየ ዝገብራ ዘለኹ። በዚ ኣፍ ደገ እዚ፣ በዚ በሪ እዚ ከኣ ናጽነት መጽያ። ስለዚ እስኻ ሕድሪ ናይ ኣቦኻ ኣጽንዕ። ሎማዓንቲ እስኻ ወዲ ስዉእ ኢኻ፣ ወዲ ጅግና ኢኻ፣ ቆልዓ ኣለኻ፣ ጽባሕ ከኣ ሕድሪ ናይ ኣቦኻ ክትገልጽ ኢኻ። እዚ እምበኣር ሲምቦሊክ እዩ ማለት እዩ። ከምዚ ሲምቦሊክ ማለት በዚ መንገዲ እዚ ጌርና ንኹላቶም ደቂ ስዉኣትን መንእሰያትን ሕድሪ ናይ ስዉኣት ተሰኪሞም ክኸዱ ከም ዘለዎም ትገልጽ ደርፊ እያ። መጀመርያ ንዓ ገይረ ምስኣ ኣልገብ ኣቢለ ሽዑ ዕላል ኣስመራ ዕላል ወዴት ኢለ ብመሓመድ ዑስማን ገይረ ማለት እዩ። ኣስመራ ዕልል ኢላ ማለት እዩ። ከምኡ እንዳበልና ሽዑ ቀጺልና ምስ መሓመድ ዑስማን ካሴት ገይሩ ነይሩ፣ ሓሙሽተ ደርፊ ገይረ። ምስ ዘይነብ በሽር ከኣ ኣልቡም ምልእቲ ገይረ ኣብቲ 1994 ብሽም ጓለይ ማለት እዩ። እብትሳም ሽማ ጓለይ። እብትሳም ወለቼ ሐመልሜለት እሊ ባርህ ገጻ እቡ ትሰሜት ትብል። መጺና ናብ ህይወት ማለት እዩ። ሕጂ ቁሩብ ጓለይ ወደይ ገለ ክንብል ጀሚርና። ግድን እዩ። ምስ ግዜ እቲ መድረኽ ግዜ ዝበልናዮ። እቲ መድረኽ ምስ መጸ ሽማ እዩ እታ ካሴት እብትሳም፣ ግን ኣብ ውሽጣ ብዛዕባ ገና ውዑይ ዘሎ እቲ ናጽነት 94 ረፈረንዶም ይሕልፍ ኢሉ ዘሎ። ንፍቕሪ ዝገልጽ እውን ፈታቲና ማለት እዩ። ኣብኣ ኣለዋ ኣብታ 10 ደርፊ እየን። ኣብታ ልብየ ተሃገ ተዛረብ ልበይ እያ ትብል። ኣብ ውሽጣ ግን ብዙሕ ከም ዝበልኩኻ ኣሎ ንእብትሳም ጓለይ ዝገልጽ ኣሎ። ናይ መሓመድ ዑስማን እውን ካብታ ካሴቱ ፍርቀን እተን ሓሙሽተ ናተይ እየን መፅአን። ካልኦት ኣብቲ ዝግበር ዝነበረ ሃገራዊ በዓላት ብብዝሒ ዝድረፍ ነበረ ኣሎ። እዛ ዝበልኩኻ ናይ ዘይነብ በሽር ልብየ ተሃገ ኣላ፣ ኣብ ውሽጣ እብትሳም ኣላ። ኦ ኣፍ ሓሊብ፣ ፍሪክ በሽላዊ ጉምቦ ዝብላ ኸዓ ናይ ዘይነብ ጥራሕ እየን እዚአን ብዙሓት ዘለዋ። ብፋጥና እብራሂም ዝተደርፈት እውን ሸለምለማ ትብል ኣብ ከረን ከላ ዝገበርኩ። ብመሓመድ ዑስማን ድማ ዕላል ወዴት፣ በር ወምዱን፣ ጀነት ሻም ዘርእስታ። ብመሓመድ ዓብደላ ኣሽትራና ዝበሃል ከኣ ኣሎ፣ ንፉዕ ደራፋይ መንእሰይ። እሱ ዝደረፋ ኣሕና ለሰብ ኣማና ትብል ኣላ፣ ኣብ ችቸሮ ዝቐረበት እያ። ብዓሻ ዓሊ ከኣ ንጋረትና ዘርእስታ ኣላ። ብመሓመድ ወዲ ፈረጅ ከኣ እግል ዓማራ ትብል፣ ብኸዲጃ ኣድም ህታታ ትብል፣ ኣብታ ኣደ ትብል ኣርእስቲ ፊልም ናይ እስያስ ጸጋይ፣ ነታ ኣደ ትገልጻ ማለት እዩ። ነታ እስያስ ጸጋይን ወዲ ፈረዳይን ዝገበርዋ ኣደ ትብል ፊልም ትፈልጥ ኢኻ። ኣብኡ ዝነበረት መሰነይታ ደርፊ እያ። ህታታ፣ ንሳ እያ እታ ኣደ፣ እታ ኩሉ ትገብር ኣደ፣ ትወልድ፣ ተዕቢ፣ ጅግንነት ተዕጥቕ፣ ንባዕላ እውን ሽግር ትሓልፍ ኣደ እሳ እያ ኢላ እያ ትደርፋ ኣላ። እወ። ብምሕረት ገብረሃንስ ትበሃል ናይ ቋንቋ ብሊን ደራፊት እውን ደርፊ ደሪፋ እያ፣ ኣሰናያ ትብል። ካልእ ግዴዎን ሽሙ ኣብ ኤውሮጳ። ብብሌን እውን ትገብር ኢኻ? ኣይፋሉን። እሳ ናይ ብሌን ደራፊት እያ። ኣነ ግን ብቋንቋ ትግረ ሂበያ፣ ኣሰናያ ትብል ግጥምን ዜማን ሂበያ። ግዴዎን ሽሙ እውን ፍሉጥ ደራፋይ ኣሎ ኣብ ኤውሮጳ፣ እሱ እውን ናይ ትግረ ሰንየትኪ ትብል ደርፊ ደሪፉ። መለኪና ቶምበስ እውን ናይ ሸሌል ደርፊ ደሪፉ። ሙኒር ሞያን ሻም ጌሹን ዝበሃሉ መንእሰያት ኣለዉና። ሙራድ ፍስሃየ ዝበሃል 2019፣ ካልእ እውን ብኣብረህት ኣንከረ ዝቐረበት፣ ሶሎሞን ድራር ዝገጠማ ከኣ ኣላ። ኣንቲ ኤሪትራ ንለንዘበን እምበር ንዓመታ ሸዊት ለምለም። እወ፣ እቲ ዜማ ናተይ እዩ። እቲ ግጥሚ ናይ ሶሎሞን ድራር እዩ። ካልእ ሶሎሞን ድራር ዝገጠሞ እውን ብኣብረህት ኣንከረን በረኽትን ዝተደርፈት ኣላ። ኣብ 2006 ብዛዕባ መስዋእቲ ትገልጽ እያ። ኣብ ዕለተ 20 ሰነ ዝተደርፈት እያ። ብሃብተስላሴ ኣርኣያ ዓይኖመ ብሶሎሞን ድራር ዝገጠሞ፣ ንሱ እውን ብሰላሊዓ እውን ከምኡ። ብሓፈሽኡ ድሕሪ ናጽነትሲ ብዙሕ ደርፍታት ናይ ትግረ፣ ናይ ትግርኛ፣ ናይ ዝተፈላለያ ብሄራት ዓፋር፣ ሳሆ ቀጺለ። ምስ ጉጅለ ስምሪት ኮይነ ኸኣ ብዙሕ ምስኦም ተሓባቢረ ገይረ። እወ፣ ምስ ጉጅለ ስምሪት ልዕሊ 100 ደርፍታት ኣረንጅ ገይረ፣ ሙዚቅኡን መጽናዕቲ ናይቲ ትልሂትን ኣካይድና። እታ ሃገራዊት ባህሊ እውን ክትቀውም ዝዓቕምና ሰሪሕና፣ እቶም ላዕለዎት ሓለፍትና እውን ኣተባቢዖምና፣ ባህላዊ ጉዳያት ህግደፍ፣ ኩላቶም ናይ ማእከላይ ቤት ጽሕፈት ህግደፍ ሓለፍትና ሃገራዊ ባህሊ ንክትቀውም ጽዒሮም። ኣብኡ ኸኣ ንመጀመርያ ግዜ ሃገራዊ ባህሊ ኤርትራ ስምሪት ትበሃል ጉጅለ ኣቒምና፣ ልዕሊ 100 ደርፍታት ኣብ በዓላትን ኣብ ፈስቲቫላትን ኣቕሪብና፣ ብሓባር ማለት እዩ ምስኦም። እቶም ብሄራት ምሳይ መጽናዕቲ ከዱ፣ እቶም ደረፍቲ ናይ ኩለን ብሄር፣ ናይ ትሽዓቲአን ብሄራት፣ እቲ ሳዕስዒት ኣጽኒዐ፣ ምስኦም ኮይነ የጽንዖ፣ ምስኦም ኮይነ የሰርሖ፣ ምስቲ ደርፊ ከኣ የወሃህዶ። በዚ መንገዲ እዚ ከኣ ኤውሮጳ፣ ኣሜሪካ፣ ኤሽያ፣ ኣፍሪቃ ኣብ ብዙሓት ኣህጉራውያን ፈስቲቫላት ተሳቲፋ፣ ተንቀሳቒስና፣ ጽቡቕ ዓወትን ብልጫን ኣዋርድስ ሒዛ መጺኣ እታ ጉጅለ። ዓቢ ኣበርክቶ ዝገበረት ጉጅለ እያ። ምክንያቱ ሓያላት ጽሟቕ ናይቲ ኣብ ሜዳ ዝነበረ ዓቕሚ ዘጠርነፈት እያ ነይራ። እቶም ደረፍቲ ምኩራት ናይ ዝተፈላለዩ ቋንቋታት ክኢላታት እዮም። እቶም ሳዕሳዕቲ እውን ከምኡ ነፍሲ ወከፍ ብሄር ከም ነፍሶም ከም ብሄሮም ቆጺሮም ነቲ ስምዒት ኣብ ትልሂት ክህሉ ዝግባእ ስምዒት ዘንጸባርቑ ሳዕሳዕቲ እዮም ነይሮም። ስለዚ ቪድዮ ካሴት እውን ተሓቲሙ ኣብ ምሉእ ተዘርጊሑ ኣሎ። ኩሉ ከም እዚአን እተን ፍሩያት ፍርያት እየን። ልዕሊ 35 ድራማዊ ሙዚቃን ትልሂትን ኣበርኪትካ ኣለኻ። እስከ ብዛዕባ እዚ ሕጽር ኣቢልካ ካሕሳይ። ሕጂ እዚኣተን እንታይ እንታይ እየን ዘጠቓልላ? ከመይ ማለት እዩ ድራማዊ ትልሂት? ዳንስ ድራማ እዩ ዝበሃል። ዳንስ ድራማ ንበዓል ናጽነት ብዝገልጽ መንገዲ፣ ንያታ ብዝገልጽ መንገዲ፣ ቅድሚ ገሊኡ ንኣብነት ኪልሞያስ ዝብል ኣሎ፣ ዳንስ ድራማ እዩ። ኢዮሳ ዝብል ኣሎ፣ ዳንስ ድራማ እዩ። ብዛዕባ ፍቕሪ፣ ማሕበራዊ ህይወት ናይ ህዝቢ ዝገልጽ እዩ። ካልእ ግን ብዛዕባ ዝናር ሓበን፣ ቱር ኣስማ፣ ብዙሕ መንፈስ መኸተ። ናይ ኤልሳ ኪዳነ ድያ? ናይ ኤልሳ ኪዳነ ዘላታ። እወ፣ ዝናር ሓበን ብዙሓት ደረፍቲ። ዳርጋ ኣብዚአንሲ ዝበዝሑ ብዙሓት ናይ ኤርትራ ደረፍቲ ዝተሳተፍዎ እዮም። ዓበይቲ ናይ ቀደምን ናይ ድሕሪ ናጽነትን ደረፍቲ ዝተሳተፍዎ እዩ። 35 ከም ደረፍቲ ኮይኖም፣ ከም ተዋሳእቲ ኮይኖም፣ ብደርፍን ብሳዕስዒትን ዝግለጽ ድራማታት ንምድልዳል ሃገራዊ መንነትናን ንምጉላሕ ሃገራዊ ባህልናን ዘንጸባርቑ እዮም። ሕጂ ኣነ ከም ደራሲ ኣብ ገሊኡ ከም ደራሲን ከም ዳይሬክተርን ኮይነ ሰሪሐ፣ ኣብ ገሊኡ ኸኣ ካልኦት ዝደረስዎ ኣነ ከም ዳይሬክተር ኮይነ ዝሰራሕኩለን እየን እዘን ድራማታት እዚኣተን። ኣስማተን ኣሎ። ኣብ በዓላት ናጽነት ዝቐረባ ስለ ዝኾና ኸኣ ብቪድዮ እውን ኣለዋን ዝርጉሓት እየን፣ ተቐሪጸን እየን ማለት እየ። ዳይሬክተር እውን ኢኻ ኣብ ስነ ጥበብ። እስከ ብዛዕባ እዚ ኸኣ። ዳይሬክተር ክኸውን ከኣ ጻዕር እምበር ገና ማለትሲ እቲ ኣልያ ኣብ ሜዳ ከለና እንዲና ጀሚርናዮ፣ ሳዕስዒት እንዳጽናዕና ምስ ሙዚቃ ከመይ ጌርካ ተወሃህዶ፣ ኣብኡ ኢና ጀሚርና። ብተመክሮ ጀሚርኩሞ? ብተመክሮ ጀሚርና። ዝመስለኩም ጀሚርኩሞ? ዝመስለና ኢና እንዳረኣና ከድና ነጽንዕ፣ ሸርዒት ከድና ብዳውየት ነጽንዕ፣ ናይ ህዝቢ ትግርኛ ባህሊ ዝፈልጡ ኣብ ሜዳ ደሊና ነጽንዕ፣ ናይ ህዝቢ ትግረ ገለ ክፋሉ ካብ ከባቢና ኣሎ። ኣብ ከምዚ መጽናዕቲ ኣዝዩ ወሳኒ፣ መጽናዕትን ምርምርን ኣብ ሞያ ዓቢ ተራ እዩ ዘለዎ። ስለዚ ክሳዕ ሬጉላር ትምህርቲ ንረክብሲ ብዘልማድ እዩ ኣብቲ ኣልያ ዝሰርሕ ነይረ ማለት እዩ። ክሳዕ ኣብ ቻይና ከይደ እታ ብስሩዕ ዝረኸብክዎ ትምህርቲ፣ ቅድሚኡ ንኣሽቱ ንኣሽቱ ኮርሳት ካብ ዝተፈላለዩ ዓለም ዝመጹ መምሃራን ይምህሩና ነይሮም። ኣልያ ናይ ትልሂትን ኣልያ ናይ ፔርፎርሚንግ ኣርትስ ንብሎም፣ እዚኣቶም ኩሎም ኣብ መድረኽ ዝረኣዩ ነገራት ኣብኡታት እየ ዝሰርሕ ማለት እዩ። ዝበዝሐ ስርሐይ ክፋሉ ኣብ ሃገራዊ በዓላትን ኣብ ጉጅለ ባህሊ ስምሪትን ዝሰራሕክዎ ኣልያ እዩ ማለት እዩ። ትልሂት እውን ኣካል ናቱ እዩ። ኣብ ግጥምን ዜማን ጥራይ ኢና ክነተኩር ጸኒሕና እምበር፣ ትልሂት እውን ዝኸበደ እውን ክኸውን ይኽእል እዩ ኮይኑ ዝስምዓኒ። እዚ ኸ ብኸመይ ኢኻ ኣቲኻዮ? ወይ ምስኡ ድዩ ወይ ደሓር ዝመጸ ድዩ? ብኸመይ እናማዕበልካዮ? ምስኡ እዩ፣ ብሓንሳእ ኢና ጀሚርና። ወላ እቲ ትልሂት እውን? ብሓንሳብ፣ ልክዕ ኣብ 79 ብሓንሳእ ጀሚረ ከም ሳዕሳዓይ። ንስኻ ባዕልኻ? ባዕለይ እስከ ልዕሊ 20 ዓመት ሳዕሲዐ ኣለኹ። ከም ሳዕሳዓይ ማለት እዩ። እወ፣ ናይ ኩሉ ሕጂ፣ ቢት ሳዕስዒት ከመይ እዩ? እቲ ዝገርመካ፣ ካብ ብዙሕ ምስዕሳዕ ኣይፈቱን እየ። ግን ከም ዝበልኩኻ፣ ክገብሮ ኣለኒ እዩ እኮ። ክገብሮ ኣለኒ እዩ። ምኽንያቱ መንእሰይ ኢኻ፣ ካብ ድፋዕ መጺኻ እንድሕር ወሪድካ እንድሕር መጺኻሲ፣ ገለ ኣበርክቶ ክትገብር ኣለካ። ግጥሚ ዜማ ሽዑ ጀሚረዮ። ትልሂት ከመን ኣሎ ስዕስዕ ደኣ፣ መንስኻ ኣነ ኣለኹ፣ ካልኦት ኣለዉ ክሳብ ሕጂ በዓል ማሕሙድ፣ በዓል ገለ መሳስዕተይ ዝነበሩ ኣብቲ ግዜ እቲ ማለት እዩ። መንእሰያት ኢና ኸኣ። ከመይ ጌርካ ስዕስዕ ግን ኣይንፈልጦን፣ ግን ነጽንዕ፣ ንሓትት። ሽዑ ናይ ትግርኛ ንገብር፣ ስታሊለ ናይ ብሄራት ብዳውየት ንገብር፣ ኩናማ ንገብር፣ ናራ ንገብር። ሽዑ ክሳብ 1995 ሲ ከም ሳዕሳዒ ኣለኹ። ካብ 1979 ጀሚርካ ክሳብ 95 ከባቢ 18፣ 17 ዓመታት ናይ ኩለን ብሄራት ሳዕሲዐ። ኣብ ቴሌቪዥን እውን መጽእ ኣሎ፣ ዝመጽእ ኣሎ። ግን እቲ መልክዕ ደኣ ሰብ ከለልየካ የሸግር እዩ። ሕጂ ኣሪግና ኢና፣ ሽዑ መንእሰያት ኢና። ኣፍሮ፣ ኣፍሮ፣ ጨጉሪ ነዊሕ እዩ። ገጽ ጽሙእ እዩ፣ ኣካላት ቀጢን እዩ፣ ስሊም ቦዲ እዩ። ናይ መንእሰይ ናይ ትሕቲ 30 ዓመት ዕድመ ማለት እዩ። ብዝኾነ እቲ ሳዕስዒት ከምኡ እንዳበልኩ፣ ከም ዝበልኩኻ እዩ። መጽናዕቲ ተጽንዕ፣ ከም ዝተሸገርካ ደይትፈልጥ ተኾንካ ተጽንዕ። ሳዕስዒት እውን ምሹ መጽናዕቲ ጀሚርና። ከመይ ጌርካ ዝስዕሳዕ ዘይትፈልጥ ተኾንካስ ክትጽንዕ ኣለካ። ሕጂ ኣብ ባህሊ ውድብ ዝነበረ ትልሂት እንተሪኢኻዮ፣ ብሓፈሽኡ ኣብ ሰውራ ዝነበረ ትልሂት መበቆላዊ ትሕዝትኡ ዝሓለወ እዩ። መበቆላዊ ቅርጹ ዝሓለወ እዩ። ግደፍ ዶ ክተማዕብል ኢልካ ክትጽየቕሲ፣ ነቲ ቀንዲ ክትፈልጣ እኳ ንጋዳ። ብጥረ እንተንጸባርቐን ሎሚ ክንሪኦ ከለና ጽባቐ ኣለዎ፣ ብጣዕሚ ናቱ ጽባቐ ኣለዎ። ኣብ ሙሉእ ውድብ፣ ኣብ ውሽጥን ኣብ ደገን ጽልዋ ያታዊ ትልሂትና ንኽዕንብብ ዝጸዓር ነይሩ። ፌስቲቫላት ናይ ውሽጢ ይግበር ነይሩ እዩ። ሰውራ ኩሎስ መንግስቲ እዩ ነይሩ፣ ከምቲ ኩላህና ንፈልጦ። ስለዚ መንግስቲ ዝገብርዎ ነገራት ከኣ ይገብር ነይሩ። መንግስታዊ ቅርጺ ነይርዎ፣ ውድባዊ ቅርጺ ነይርዎ፣ ፌስቲቫላት ይውድብ ነይሩ። ያታዊ ትልሂትና ከኣ ብኸምኡ እንዳዓንበበ መጺኡ። ካብ 1995 ንድሕሪት ግን ከም ዳይሬክተር ናይ ትልሂት ኮይነ ክሰርሕ ክሳብ ሕጂ ጸኒሐ ኣለኹ። እወ፣ እቲ ዝገርም ግን እንታይ ይመስለካ? እቲ ዝገርም፣ ዝዓበኻሉ፣ እናተኾስከስካሉ ዝመጻኻ፣ ከምኡ ከተንጸባርቕ ቀሊል ክኸውን ይኽእል እዩ። ንስኻ ግን ኣብ ቤት ትምህርቲ ሰውራ ኢኻ ነርካ፣ ግዜ ቁልዕነትካ። ክሳብ ክንደይ ከቢድ እዩ ትብሎ ወይ እዚ ሳዕስዒት ክትፈልጥ፣ ዜማ ክትገብር፣ ግጥሚ፣ ቋንቋ እውን ክትፈልጥ ኣለካ እኮ። እዚ ኩሉስ ከመይ ኮይኑ ኮይኑ፣ ከመይ ክኸውን ክኢሉ ትብል? ኣነ ዝብሎ ናይቲ ኣነ ዝነበርኮ ኣከባቢ ድርኺት እውን ኣለዎ እዩ። ከባቢኻ ዝድርኸካ እንተኾይኑ ንጽቡቕ ነገር ዝምልምለካ፣ ካብ ድፋዕ ጀሚርና ይምልምሉና ነይሮም እዮም። ካብ ድፋዕ። ሕጂ ድሕሪኡ ብርጌድ ባህሊ ምስ መጻና እውን፣ ከም በዓል ስዉእ ጀነራል ውጩ፣ ከም በዓል ጀነራል ወዲ ልብሱ፣ ጀነራል ተኽለ ማንጆስ፣ እዚኦም ናይ ኣሃዱና ሓለፍቲ ዝነበሩ፣ ካብኦም ክሳብ ሳሕቲ ዝነበረ ንፈልጥ ይፈልጡ ነይሮም፣ ግን ክንፈልጥ ከም ንኽእልን ክንሰርሕ ከም ንኽእልን የተባብዑና ነይሮም። ሕጂ እንታይ ክብለካ ጸኒሐ፣ እቲ ከባቢና እዩ ንዓና ሃኒጹና እሞ፣ ኣብ ባህሊ ውድብ ምስ መጸ ከምኡ፣ ድሕሪ ባህሊ ውድብ እውን ኣብ ባህላዊ ጉዳያት ህግደፍ ምስ ኣተና እውን ኩሎም እቶም ሓለፍትና የተባብዑና እዮም። እንድሕር ሓለፍትኻ፣ ከባቢኻ፣ ህዝብኻ ዘተባብዓካ ኮይኑ፣ ግብረ መልሲ ናይ ህዝቢ እውን ይሰርሓካ እዩ ንባዕሉ። ስለዚ እዚ እዩ እቲ ግጥሚ፣ እቲ ምስዕሳዕ፣ እቲ ዜማ ምውጻእ ዳርጋ ናይ ሙሉእ ዕድመይ ስራሕ ኮይኑ ኣሎ። ካልእ ስራሕ ኣነ ዝኽእሎ የብለይን። ኩሉ ኣቓልቦይ ከኣ ናብኡ እየ ዝገብሮ። ሳዕስዒት ከኣ ከም ሞያ ይምህረሉ፣ የጽንዖ። ከባቢ 250 ትልሂታት ናይ ትሽዓተ ብሄራት መጽናዕቲ ገይረ፣ ንዓ እውን መጽሓፍ ገብራ ኣብ መጽሓፍ እርከብ ኣለኹ። ካልኣይቲ ናይቲ መጽሓፍ ናይታ ግጥመይ ማለት እዩ። ነዘን ክልተ ግጥምታት ክገብር ኣብ መስርሕ ይርከብ ኣለኹ። ኣብ ታይፕ ምግባር በጺሐን ኣለዋ። ኣብ ቀዳማይ ደረጃ በጺሐን ኣለዋ። መምህር ናይ ትልሂት እውን ኢኻ፣ ዳይሬክተር ናይ ኮሪዮግራፊ። እስከ ብዛዕባ እዚ ንገረና፣ እንታይ እዩ እዚ ኮሪዮግራፊ ዝበሃል? ፍሉይነቱ እንታይ እዩ? እዋይ። ኣብዚ ሕጂ ብፍላይ ኣብዚ ዓመት እዚ ጀሚርናዮ ዘለና ኣብ ሙሉእ ሃገር፣ ኣብ ሓይልታት ምክልኻል ኤርትራ፣ ኣብ ባህላዊ ጉዳያት፣ ብሃማመተኤ ዝተወደበ ከኣ መንእሰያት ናይ ምስልጣን መደባት ናይ ሳዕስዒት ኣብ ሰለስቲኡ እዚ ዝጠቕሶ ዝጸናሕኩ ሳዕስዒት እየ ዝምህር። ሳዕስዒት ማለት ከኣ መጀመርያ ስነ ፍልጠት ናይ ሳዕስዒት እዩ። ድሕሪኡ ከኣ ያታዊ ሳዕስዒት ናይ ህዝቢ ኤርትራ እዩ። ድሕሪኡ ኣልያ ሳዕስዒት ወይ ዳንስ ዳይሬክቲንግ ንብሎ፣ ብዛዕባ ኣልያ ትልሂት። ሳልሳይ ኮሪዮግራፊ ማለት ከኣ ብዛዕባ ድርሰት ናይ ሳዕስዒት። ሳዕስዒት ከመይ ጌርካ ትደርሶ ከኣ ኮሪዮግራፊ ይበሃል፣ ወይ ድርሰት ናይ ትልሂት ይበሃል። እዚአን ሰለስቲአን እየ ሕጂ ኣብ ናይ ሃማመተኤ ናይ 9 ወርሒ፣ ኣብቲ ባህላዊ ጉዳያት ናይ 4 ወርሒ፣ ኣብቲ ናይ ሓይልታት ምክልኻል ኤርትራ ጎስጓስን ሓበሬታን ናይ ሚኒስትሪ ምክልኻል ዝወደቦ ከኣ ናይ ከባቢ 4 ወርሒ ናይ ትልሂት፣ ናይ ትልሂት ኣልያ፣ ናይ ኮሪዮግራፊ ወይ ድርሰት ናይ ትልሂት እዚአን እየ ዝምህር ዘለኹ ማለት ሕጂ። ጌና ተበርክት ኢኻ ዘለኻ። እስኪ ባዕልኻ ክትደርፍ ዶ ትፍትን ዶ ካሕሳይ? ስለምንታይ ኢኻ እቲ ዜማ ይኹን እቲ ግጥሚ ንኻልኦት ጥራይ ትህቦ? ንስኻ ኸ፣ ኣነ ኸ እስኪ ንባዕለይ እስኪ ክፍትን ኢልካ ትፈልጥ ዶ? ሓንቲ መዓልቲ መሊቓትኒ ፈቲነ ኣብ ቦሎኛ። ናትካ ግጥሚ፣ ናትካ ዜማ። እወ። እንታይ ሕጂ ትብል? ኣሰራርሓ እንታይ እዩ ነይሩ ባህሊ ውድብ? እወ። ሓደ ዜማ ምስ መጸ፣ ሓደ ደርፊ፣ መን የውጽኦ ብዘየገድስ ሰለስተ ደረፍቲ እዮም ዝለማመድዎ፣ ነቲ ዝሓሸ ከኣ ይወሃብ ነይሩ። እወ። ሽዑ ኣነ ምስ ሳልሳይ ርእሰይ ተለማሚደያ ማለት እዩ። ስዒድ ዓብደላ ምሳይ ይለማመድ፣ ዛህራ ዓሊ ምሳይ፣ ኣነ ሳልሳዮም። እታ ደርፊ ሽዑ እቶም ዝውስኑ ኮሚተ ናይ ሙዚቃ እዮም። እዚኣስ ካሕሳይ ባዕሉ ይድረፋ። እዚ ኩሉ ውፅኡ ንደረፍቲ እንዳሃበ ሓደ መዓልቲ እስከ እዚኣ ይወፈየላ ኢሎም እወ። ደሪፈያ። ድሕሪኣ ግን ኣይደገምኩን ማለት ቅድሚኣን ድሕሪኣን ኣይደገምኩን። እስኪ ኣዘኻኽረና። እሳ ዳ ተዘርጊሓ ኣላ፣ ሙሉእ ቦሎኛ ኣላ፣ እወ፣ ሙሉእ ንዓና እምበር መዘኻኸሪ ምናልባት ንዘይፈልጥዋ። ኖ፣ እንታይ ድዩ መስለካ? ኦ ኮማንዶ እያ ትብል ኣርእስታ። ኦ ኮማንዶ እዩ። እወ። እወ፣ ምነ ንኮማንዶ ዘኪረ እቲ ኣስመራ ዝገበርዎ ስርሒት፣ ያ ኣስመራ ዕላል 8። ዕልል ኢላ ኣስመራ ብርሃን ተወሊዑ ኣብ ማእኸላ ከምዚ ጅግንነት ፈጺሙ እየ ዝብል። እወ። ብድምፀይ ከየስማዓካ ግን ድምፀይ ኣብ ደርፊ ኣይፈትወን እየ። ሽዑ እኳ ዝበልካያ ሲ ሕጂ ዋላ ጭልፍ ኣብላ፣ ሽዑ ብምልእ። ሕጂ ብድምፀይ ኢላ። መሳርሒ ሙዚቃ ኸ ከመይ ኢኻ? እንታይ እንታይ መሳርሒ ሙዚቃ ኢኻ እሞ ትመልኽ ቅድም? እምብልታ ሃርም እየ፣ ከበሮ ሃርም፣ ክራር ሃርም። ረባባ ትበሃል ከዓ ይሃርማ እየ። ረባባ እዛ ናይ ህዝቢ ብዳውየትን ትግረን። እወ። ጊታርስ ብዙሕ ኣይኮንኩን፣ ዜማን ገለን ክገብር ከለኹ እየ። ትሕዛ? እወ፣ ማሲ ምሻለካ ከምዚ እስኪ። እወ። ማስ፣ ኖ፣ ኖ፣ ኣብ ቤት ትምህርቲ ሰውራ ኣብ ዓራርብ ምሂሮምና እንድዮም። ጊታር። ኦ። እቲ ቤት ትምህርቲ ሙዚቃ ነይሩ እዩ ኣብ ህዝባዊ ግንባር ኣብ ሜዳ። መምህር ይስሐቅ። መምህር ይስሐቅ፣ ኤልያስ፣ ሻምበል፣ ሖሪ፣ ገለ ንዒ። ብኖታ እውን ተማሂርካ ኢኻ? እስከ ቁሩብ እዩ። እወ፣ እቲ እሶም እዞም መማህራን፣ እወ። እቲ ኖቴሽን መባእታዊ ትምህርቲ እዮም ንብሎ ንኽእል። ዜማ ምውፃእስ ዓቢ ተራ ኣለዎ መሳርሒ እወ፣ ሙዚቃ። በዚአን እየ ዘውፅአን። ምሻለካ ምልከት ናይ ጊታር የብለይን፣ ግን እወ። ዜማታተይ በዚ ገይረ የውፅኦ፣ መእተዊ፣ መስገሪ፣ ገለመለ ኸዓ በዚ ገይረ ይሰርሖ። ጽቡቕ። እምበር ጊታር ኣይክእላን እየ ብዙሕ፣ ግን ሰርሓላ እየ። ሰምዓላ ካብ ክእላ እየ ሲ ሰርሓላ እየ ምባል ሕሸኒ። እወ። ከምኡ እንድዩ እቲ ኣበርክቶ ሲ ኣጋኒንካስ ኣይግለጽን ስለ ዝኾነ እዩ። እሞ ናብ መጽናዕቲ ክንሓልፍ፣ ተካይዶ መጽናዕቲ ከመይ ይመስል? ጥልቕ ኢልካ ኣብቲ ትልሂት፣ ኣብታ ሽንግርዋ እኳ ክንመጻ እንዲና፣ ንሳ ትንክፍ ከነብላ። ኣብኡ ክትገልጽ ከለኻስ ክሳዕ ክንደይ ከም ዘጽናዕካዮ፣ ብፍላይ እዚ ናይ ብሄራትና፣ ኣብቲ ዳንነት ዳኛ ኮይንካስ ኣብኡ ክትዛረብ ከለኻስ ክሳዕ ክንደይ መጽናዕቲ ካይድካሉ ኣለኻስ ይንጸባረቕ እዩ። እስከ ብዛዕባ እዚ የዕልለና፣ ክሳብ ክንደይ ኢኻ ግዜ ትህቦ? መጽናዕቲ ከመይ ይመስል? ብኸመይ ከ እዩ ዝካየድ? እንታይ እዩ ዝመስለና ኣነ፣ ሳዕስዒት ማለት መግለጺ ውሽጣዊ ስምዒት ወዲ ሰብ ኮይኑ ብኣካላዊ ቋንቋ ወይ ብናይ ምንቅስቃስ ቋንቋ እዩ ዝግለጽ እዩ። እወ። እዚ ኸዓ ብሓሙሽተ መድረኻት ሓሊፉ ኣሎ ብዓለም። መጀመርያ እቲ ፕሪሚቲቭ ዳንስ ዝበሃል እዩ፣ ፊልማዊ ሳዕስዒት እዩ። ድሕሪኡ ትራዲሽናል ዳንስ ወይ ያታዊ ትልሂት መጺኡ፣ ድሕሪኡ ክላሲካል ዳንስ ወይ ክላሲካዊ ትልሂት መጺኡ፣ ድሕሪኡ ሞደርን ዳንስ መጺኡ፣ እቲ ዘመናዊ ንብሎ፣ ድሕሪኡ ኮንተምፖራሪ ዳንስ መጺኡ፣ ናይዚ ሕጂ ዘለናዮ ግዜ ማለት እዩ። እዚኦም እቶም ሓሙሽተ መድረኻት እዮም። ስለዚ ነዚ መጽናዕቲ እዚ ኣገዳሲ እዩ። ካብዚ ንላዕሊ ግን ናትና ያታዊ ትልሂት ከዓ ንመንነትና፣ ባህልና፣ ታሪኽና፣ ሕሉፍን ህልውን ንዝመጽእ ዘንጸባርቕ ትልሂት ኣሎ። እዚ ከዓ መበቆላዊ ትሕዝቶን መበቆላዊ ቅርጹን ኣጽኒዕኻ ግን ከዓ ብዘመናዊ መንገዲ ኸዓ ክትምድሮ ከለካ፣ ዲስቶርሽን ዝበዝሖ ሳዕስዒት እንተቕሪብካ ካብ ወለዶ ንወለዶ እናተጸየቐ እናተበረዘ ናብቲ ዝቕጽል ወለዶ ከምቲ ናባና ዘሕለፍዎ ናብቲ ዝመጽእ ክሓልፍ ኣይክእልን እዩ። ስለዚ ጥንቃቐ ስለ ዘድልዮ ኢና መጽናዕቲ ክገብር ጀሚረ። ኣብ ትሽዓቲኦም ብሄራት ኣብ ሽዱሽቲኡ ዞባታት ከባቢ 30 ዓመት ዝወሰደ መጽናዕቲ እዩ ክንብሎ ንኽእል ኢና። ስለዚ እዛ መጽሓፍ እዚኣ ከዓ ኣብኡ ተመርኪሰ እየ ዝገብራ ዘለኹ። መን ተሳቲፉ እንተበልካኒ ዳርጋ ሙሉእ ኩለን ብሄራት ናይ ኤርትራ ኣብኣ ተሳቲፈን እየን። እቲ ሶርስ፣ እቲ ምንጪ ኣብኡ ጽሒፈዮ ኣለኹ። እንታይ እዩ ትርጉም ኩዳ ማለት እንታይ፣ ስታሊለ ማለት እንታይ፣ ከብካብ እንታይ፣ ደባል እንታይ፣ ናይ ነፍሲ ወከፍ ብሄር ክንደይ ሳዕስዒት ኣሎ፣ ኣብ ኩናማ፣ ናራ፣ ብሊን፣ ብዳውየት፣ ትግረ፣ ረሻይዳ፣ ኩሎም ኣብቲ ህዝቢ ትግርኛ ክንደይ ኣሎ። ኣገዳሲ እዩ፣ ምክንያቱ መምሃሪ ክኾነና ንዝመፁ ደቅና ንዝመፅእ ወለዶን፣ ነቲ መፅናዕቲ ከዓ እንዳስፍሕዎ ክኸዱ። በዚ ሕጂ ገይረዮ ዘለኹ ኣፈናዊ መፅናዕቲ እዛ መፅሓፍ እዚኣ ክትወፅእ ተስፋ ገብር። ሕጂ ብኣ እየ ከዓ ዝምህር ዘለኹ ኣብዚ ናይ ዳንስ ኣካዳሚ ናይ ኤርትራና ብኣ ገይረ ምህር ኣለኹ። ምናልባት ዝመፅእ ዘሎ ዓመት ከዓ ካልኦት መማህራን ካብቶም ዝተምሃሩ ከዓ ምሳይ ክውሰኹ እዮም። ስለዚ መማህራን እናመፁ እናመፁ፣ ኣብ ሙሉእ ኤርትራ እቲ ዳንስ ኣካዳሚ ከም ዝሰፍሕ ክግበር እዩ። ስለዚ ሳዕስዒት ከምዚ ዓንተወይ ዝነገርኩኻ ምስ ኣንትሮፖሎጂ ምስ ስነ ሰብ መጀመርያ ዝተኣሳሰር ሞያ ናይ ሳዕስዒት እዩ። ወዲ ሰብ ዝኾነ ነገር ከይከኣሎ ከሎ ብምንቅስቃስ እዩ ውዕለቱን ሓሳቡን ዝገልጽ ነይሩ፣ ውዕሎኡ ክገልጽ ነይሩ። ነቲ ዝወዓሎ ናይ ሃደን ናብራ፣ ናይ ፍረታት ምእካብ ናብራ። ስለዚ ነዊሕ ታሪክ ዘለዎ እዩ፣ ነዊሕ ዛንታ ዘለዎ እዩ። በብመድረኹ መጺኻ ኣብ ናትካ ክትመጽእ ከለኻ ብዘይ ምጽናዕትን ምርምርን እትገብሮም ሳዕስዒት ቁኑዓት ኣይኮኑን፣ ነቲ ባህሊ ኣይገልጹን እዮም። ካብ ኣከዳድና፣ ኣመሻሽጣ፣ ኣቋንና፣ ሳእኒ፣ ኩሉ እዚ ናይቲ ሕብረተሰብ ምስ ትርጉሙ ክተጽንዖ ኣለካ። ሕጂ፣ ናይ ነፍሲ ወከፍ ብሄር ከዓ ብዙሕ እዩ ትልሂታት እዩ ዘሎ። ናይ ትግርኛ ጥራይ ልዕሊ 20 ኣሎ። ናይ ካልኦት ኩናማ፣ ናራ፣ ካልኦት እውን ልዕሊ 80፣ 90፣ ልዕሊ 100 ህርመታት ኣሎ። ስለዚ ንኩሉ እንተጽኒዕካዮ ነቲ ሕብረተሰብ ትረኽቦ ከመይ ከም ዝነበረ፣ ሲቪላይዜሽን ናቱ ትረኽቦ፣ እቲ ናቱ ህይወት ከመይ ነይሩ፣ ሕጊ እንዳብኡ፣ ቅጥዑ፣ ስነ ስርዓቱ፣ ኣዋላ ወዲ ሰብ ተወሊዱ ክሳዕ ካብዛ ዓለም ብሞት ዝፍለ ንዑ ዘሰንዮ ናይ ትልሂት ወግዕታት እውን ኣሎ። ከም ኩሉ ሰብ ከም ዝፍለጥ ከዓ መጀመርያ ትልሂት እውን ልቢ ሰብ፣ ወዲ ሰብ ልቢ ሰቒሩ ኣብ እምነት ክኣቱ ምስ ጀመረ፣ መጀመርያ ንኣምልኾት ኢሉ እዩ ጀሚርዎ። እቲ ሳዕስዒትን እቲ ደርፍን እቲ ሙዚቃን ስነ ጥበብ ንኣምልኾት ንመገልገሊ እዩ። ቀስ እንዳበለ ድሕሪ ናይ ግሪክ ፍልስፍና እውን ኣብ ናይ ማሕበራዊ ጉዳይ ክኣቱ ጀሚሩ። ብዛዕባ ፖለቲክስ፣ ብዛዕባ መጻኢ ዕድሉ፣ ማሕበራዊ ህይወት፣ ብዛዕባ ወዲ ሰባት፣ ኣብ ገለ እዋን ብዛዕባ መናፍስቲ ጣዖታት ዝዛረብ ነይሩ። ኣብ ገለ እዋን ብዛዕባ ዝኣምኖ እግዚኣብሄርን ካልኦትን ዝተፈላለዩ እምነታት ገልጽ ነይሩ። ኣብ ገለ እዋን ከዓ ብዛዕባ ወዲ ሰብን ናብርኡን ኩነታቱን መነባብሩን ክዛረብ ጀሚሩ። ኣብዚ ክሳዕ ዘለናዮ ግዜ ነዚ ኮይኑ ነቲ ግን ክተጽንዖ ከለኻ መንነትን ባህልን ናይቲ ህዝቢ ፈሊጥካ ክትሰርሖ ከለኻ እዩ እቲ ዝበለጸ። እዚ ከዓ ንሃገራዊ ረብሓኻ፣ ንሃገራዊ ሓድነት፣ ንሃገራዊ ስኒትን ውህደትን ብዘገልግል መንገዲ ነቲ ያታዊ ትልሂት ተጸኒዑ ኣብ መጽሓፍ ተጻሒፉ መምሃሪ ከም ዝኸውን እዩ እቲ ሓሳብ። ጽቡቕ። ኣምላኽ ይተሓወሶ። እወ፣ ኣሜን፣ ኣሜን። ሰብካ ይተሓወሶ። እወ፣ እወ። እወ። ኣብ ጉዕዞ ስነ ጥበብ ብፍላይ ቀሊል ኣበርክቶ ኣይኮነን እዚ ናትካ፣ ንሕና ክንሪኦ ከለና ማለት እዩ። እቲ ተበርክቶ ዘለኻ ኸዓ ንህዝብን ንሃገርን እዩ። እንታይ ኣሎ ጸገማት ዘጋጥመካ ከም ድላይካ? ብፍላይ እዚ ናይ ሓደ ካብኡ ዝጥቀስ እዚ ናይ ኢድ ምሕጻር እዩ። ክበድ ናይቲ ቁጠባ ዓቕሚ ትስእነሉ ኣሎ ዶ? ዕንቅፋት ከም ዕንቅፋት ትጠቕሶ ነገር ኣሎ ዶ? ነዚ ኩሉ ኣበርክቶ ክትገብር ከለኻ፣ መጽናዕቲ ከተካይድ ከለኻ ንበል፣ መጽሓፍ እውን ትጠቅስ ኣለኻ ሕጂ። ኣለካ ድዩ እቲ ዓቕሚ? ሕጂ እንታይ ይመስለካ፣ ሕጽረት ዘይብሉ ነገር የለን። ከምቲ ዓንተወይ ዝበልናዮ እኳ ብድሆታት ንባዕሎም ከም መሕየሊ ክትጥቀመሎም ትኽእል ኢኻ። እንተ ደኣ ብኣቶም ደኺምካ ኸዓ መዳኸሚ ንዓኻ ኮኑኻ። ንስኻ ትደክም፣ እንዳማህመንካ እንዳማህመንካ ትኸይድ ኢኻ። ስለዚ እንታይ ማለት እዩ፣ ኩሉ ግዜ ጽቡቕ ነገር ክህሉ ከሎ ብናቱ ተመዓዳዊ ናቱ ኸዓ እንታይ ኣሎ? ሕጽረታትን ጸገማትን ኣሎ እዩ። ሕጂ ከምዚ ሕጽረት ኣሎ፣ ከምዚ ጸገም ኣሎ፣ ከምዚ ገለ ኣሎ ኢልካ ምዝራብ ኣገዳሲ ኣይኮነን። ግን ብሓፈሽኡ ኩሉ ዓይነት ሕጽረት ኣሎ። ሕጽረት ዘይብሉ ጽቡቕ ነገር የለን። ሓደ ጽቡቕ ነገር ክመጽእ ከሎ ገለ ጽቡቕ ነገር ኣድቫንቴጅ ስለ ዘሎ ኢኻ ናብኡ በጺሕካ ዘለኻ። ነዚ ኣድቫንቴጅ እዚ ወይ ነዚ ብልጫ እዚ፣ ነዚ ፖተንሻል እዚ ዝጎድኡ ነገራት ወይ ከዓ ንዕኡ ዘሰናኽሉ ብድሆታት ናይ ፋይናንሻል፣ ናይ መሳርሒ፣ ናይ ሞያ ትምህርቲ፣ ሕጽረት ናይ ካልኦት ክህልዉ ዝግብኦም መሳርሕታት ኣለዉ። እዚኣቶም ኩሎም ግን መጀመርያ እቲ መንግስቲ ዝከኣሎ ገብር እዩ። ምኽንያቱ እዚ መንግስቲ ዘውሓሶ ስራሕ እዩ፣ መንግስቲ ተገዲሱ ዝገብሮ ነገር እዩ። ብፍላይ እዚ ኣነ ዘለኹ ዓውዲ ዝብለካ ዘለኹ፣ ካብ ዝተሓተ ክሳብ ዝለዓለ ዘለዉ ኩሉ ዝከኣሎም ዝገብሩሉ እዩ ነገር እዩ። ግን ይኹን ደኣ እምበር ብዘይ ሕፅረት ይኸይድ ኣሎ እንተኢለካሲ ኣይከውንን እዩ። ስለዚ እንታይ ማለት እየ፣ ንሕፅረታትካ ተፃዊርካ፣ ንገሊኦም እንዳሸፈንካ፣ ንገሊኦም እውን ከም ውሁባት ብሰንኮም ዝባኾረካ ነገራት እውን ባህርያዊ፣ ከም ባህርያዊ ኢኻ ትወስዶ። እወ፣ ዘይተራኽበሎም ኣሎ። ኢድካ ዘርጊሕካ ዘይተርክባ ነገር ሸዓ ክትረኽባ ኣይትኽእልን ኢኻ። ካልእ መዓልቲ ግን መበረኺ ወይ ገለ ወሲኽካ ከም ተርክባ ትገብር እምበር፣ ከምታ ወኻርያ ዳ ዝበለቶ፣ ክላ ግደፎ ደይመፂፂ ገለ ኢልካ ክትገድፎ ይብልካ። ይምፀፅ ኣይምፀፅሲ መበረኺ ወሲኽካ ክተርክባ ክትሕዛ ኣለካ። ሕጂ ንሕና ብኸምኡ ኢና ንጓዓዝ ኦልሞስት። ረዲኻኒ? ምስ ዘሎ ሕፅረታትና፣ ምስ ዘለዉ ብልጫታትና እናወሃሃድና፣ ነቲ ፀገም ከም ርዱእ ኩሉ ሰብ ዝፈልጦ ሕፅረታት እዩ። ግን በቲ ፖተንሻል፣ በቲ ምትብባዕ፣ በቲ ዘሎ ተውህቦ እናተቓለስካ ክትጓዓዝ ማለት እዩ። ባለኻ። እሞ ናብ ሽንግርዋ ንእሽተይ ትንክፍ ከነብላ፣ ኣብ ሽንግርዋ እውን ንርእየካ ኢና። ዳኛ ኣብኡ ክሳብ ክንደይ ሓጊዙ እኳ፣ ክሳብ ክንደይ ተድምዕሉ ኣለኹም? ብፍላይ ዝቐሰምካዮ ተመክሮ ኣብ ነፍሲ ወከፍ ብሄራት ዝግበር ሳዕስዒት ትልሂት ኣብኡ እውን ርእይቶ ትህብ ኢኻ። ክሳብ ክንደይ ሓጊዙኒ ትብል? ሕፅር ኣቢልካ እዚኣ ናይ ሽንግርዋ። ኣዝዩ ሓጋዚ እዩ ንዓና፣ ንዓይ ከም ዳኛን ነቶም ብፃት ምሳይ ዘለዉ። ምክንያቱ ምስቲ መሊስካ ምስቲ ባህሊ ናይቲ ህዝቢ ኢኻ ትላለ ዘለኻ። በዚ መዳይ እዚ ኣዝዩ ሓጋዚ እዩ። በቲ ካልእ መዳይ ከዓ እስኻ ትህቦ ተመክሮን ተመሓላልፎ ተመክሮን ከዓ ኣብኡ ኣሎ። መቕልል ዝበለ ተመክሮን ዓቕምን ኣለና። ንዕአን ከዓ ብኣኽብሮትን ብትሕትናን ብዝመልኦ ነቶም መንእሰያትና ከይተጓዳእና፣ ከይደሃልና፣ ከይሃሰና ማለት እዩ። ሕጂ ንስኻ እዚኣቶም ጀመርቲ ተወዳደርቲ ምዃኖም እንዳፈለጥካሲ ናይ ሓይሊ ኣቦኻ ጌርካ በትርን ገለን ጌርካ ክትድስቖም የብልካን። ፅባሕ ከም ዘይትስኡ ክትገብሮም የብልካን። ወላ ኣብዚኣ እንተተረፉ ኣብታ ትመፅእ ክሓልፉ ከም ዝኽእሉ ኣብ ግምት ክተእቱ ኣለካ። ከምቲ ንስኻ ንባዕልኻ በዓል ሓድሽ ተመክሮ ኣብዚ ሽንግርዋ ዝኾን ከዓ ንኻልኦት ሓደሽቲ ጀመርቲ ከዓ ብጥንቃቐ ክንሕዞም ኣለና። ኣነ ሕጂ ኣብዚ ናይ ሽንግርዋ ኣብ ሳዕስዒት እየ፣ ቀንዲ ዳኛ ናይ ሳዕስዒት እየ። ኣብ ቀንዲ ስራሐይሲ ኣብ ሳዕስዒት ምድና እዩ። ግን ሓደ ሓደ ግዜ ኣብ ደርፍን ኣብ ያታዊ መሳርሒ ሙዚቃን ከዓ ይዳኒ እየ፣ ይኣቱ እየ። ስለዚ ኣብ ሰለስቲአን ዓውዲ እየ ዝኣቱ ማለት እዩ። ስለዚ ኣብ ሰለስቲኡ ክትሪኦ ከለኻ እቲ ከም ፖሊሲ ንሕና ንረዳዳእ እቶም ደያኑ፣ እቲ ሚኒስትሪ ዜና እውን ብዘለዎ ዓቕሚ ብኩሉ ከም ዝበልካዮ ምስ ብዙሕ ሕፅረታቱ ግን ዝገበረ ገይሩ እዩ ነዚ ስራሕ ኣብ ዓወት ዘብፅሖ ሚኒስትሪ ዜና እቲ ዝመርሕ ኣካል ናይዚ ሽንግርዋ። ንሕና ከም ደያኑ ከዓ ከም ፖሊሲ ንኽተሎ ንሰማማዓሉን ኣብ ውሽጥና ስልጠና ንወሃበሉን እንታይ እዩ መንእሰያትና ብዘይ ይደሃሉሉ መንገዲ ክንምልምሎም ከም ዘለና፣ ግን ከዓ እቲ ንፈልጦ ተመክሮ ከዓ ክነሕልፈሎም ኣለና። ትምህርቲ እውን እዩ ንባዕሉ ትህብዎ ርእይቶታት ትምህርታዊ እዩ። እሞ እቲ ዕላል ምስቲ ዘለካ ተመክሮ ካብዚ ንላዕሊ ክሰፍሕ ምተገበአ፣ ግን ትንክፍ ኢና ነብሎ ዘለና። ኩነታት ናብራ ከመይ ኣለኻ ሕጂ? ከመይ ኣለኻ? ብሓጎ ከም ዝኾንካ እኳ ድሮ ኣረጋጊፅና ኣለና። ከመይ እዩ? እስኪ ቁሩብ ብዛዕባ እዚ ከዓ ዕለና። ኩነታት ናብራይ ከም ሃገረይ ብፍላይ ምስቲ ሞያኻ ብምትእስሳር። ተረዲእኒ። ማለት ኩሉ ግዜ እቲ ብድሆታት ፀገማት እንዳሃለዉ ከለዉ ግን ብተመስገን ጀሚርካ ብተመስገን እንድሕር ወዲእኻ እንታይ ማለት እዩ እዚ? ንዘለካ ፅቡቕ ዝያዳ ሓጎስ ኩሉ ነገር ካብ ውሽጥኻ ኢኻ ተምፅኦ። ስራሕ ፃዕቂ ኣለዎ ኣብዚ ንሰርሖ ናይ ስነ ጥበብ፣ ግን ኩሉ ግዜ ተስፋ ዝህበና ነገር ከ ኣለዎ። እቲ ውፅኢት ብመጠኑ ዓጋቢ ዋላ እንተዘይኮነ ግን ዘተባብዕ ክኸውን ከሎ ፅቡቕ ተስፋ ትረክብ ኢኻ። ኣብዚ ናተይ ሞያ ዓቢ ተራ ዘለዎም ከዓ እቶም ስድራ ቤተይ ደቀይን በዓልቲ ቤተይን እዩ። በዓልቲ ቤተይ ለቲና ተስፋማርያም ንባዕላ ሳዕሳዒት፣ ፍልጥቲ ሳዕሳዒት ናይ ጉጅለ ስምሪት እያ። ብዙሕ ካብቲ ዳንስ ድራማ ዝገበርክዎ እውን እሳ ትዋስኦ። ታለንት ድያ ከም እተን ብፆታ ምስኣ ዝነበራ ከም በዓል ሊያ ባይሩ፣ ከም በዓል ጨዋይት መሓመድ፣ ከም በዓል ላሸመንታይ እዚአን ኣርባዕተ መጀመርያ ነይረን። ካልኦት በዓል ዓወት፣ በዓል ክብራ ካብ ድሒረን ዝመፅኣ ነይረን። ኣወዳት እውን ኩሎም ከምኡ። ስለዚ በዓልቲ ቤተይ ሓንቲ ካብኦም እያ። ግን ከዓ ቅድሚኣ ዝወለድክዎም እውን ኣለውኒ። እቲ እንታይ እዩ ዝበሃል፣ ውላድካን ደቅኻንሲ ኣይትቁፀሮም መሻሎ። ከምዚ ከብትኻን ጥሪትካን ኣባጊዕኻን ገለ ቁፀር እምበሪ ደቅኻ ምሻ ክንደይ ወሊድካ ይብሉኻ ኣለውኒ ድሓን ገለ ኢልካ ኢኻ ትሓልፎ። ባይዘወይ ግን ኣነ ኣብ ሂወተይ ዓቢ ተራ ዘለዎም ስለ ዝኾኑ ደቀይ ብደቀይን በዓልቲ ቤተይን ዕጉብ እየ። እቲ ቦኽሪ ወደይ ኤፍሬም እዩ ዝበሃል። 88 ዝተወልደ እዩ። ድሕሪኡ ኢብትሳም ተዓንተወይ ዝደረፍናላ እያ። ድሕሪኡ ፌሩዝ፣ ድሕሪኡ ዳኒ፣ ድሕሪኡ ሜላት፣ ድሕሪኡ ኣማኑኤል። ኣሽማ ጥራሕ ዝነግረካ ዘለኹ እምበር ቆፅሮም ከይትነግረኒ ክትቆፅረለይ ኣይደልየካን እየ። ባይዘወይ ፅቡቅ ብዝኾነ ኮይኑ ኣመርዕየ ኣባሓጎ ኮይነ ክርእየካ ክእል እቲ ወዲ ወደይ ምሳይ ኣሎ። ሕራይ ሞ ካሕሳይ ምናልባት ናብ ምዝዛም ኢና። ምናልባት ኣብዛ ዓይንኻ ዘስተውዕላ ኣላ ፀገም ገይራ ኣላ እዛ ዓይንኻ። እስኪ ብዛዕባ ቁሩብ እንታይ ኣብ ከመይ ኩነታት ኢኻ ዘለኻ ሕጂ? ክልቲአን ክርእየን ከለኹ ምልክት እውን ኣለዋ። እንታይ እያ ቁሩብ እስከ ብዛዕባ እዚ ቅድሚ ነዊሕ ዓመታት ዝጀመረ እዩ። ዓፅሚ ዓይኒ። ዓፅሚ ዓይኒ እዩ። ኣብ ቻይና ከለኹ ማህደረ ትምህርቲ ክሕከም ፈቲነ ነይረ፣ ግን ክመልእ ኣለዎ ገለ ኢሎምኒ። ድሕሪኡ ናብ ኤርትራ ምስ መፃኹ ኣብ ሕክምና እውን ብዙሕ ተመላሊሰ፣ ክመልእ ኣለዎ፣ ክመልእ ኣለዎ፣ ክመልእ ኣለዎ ብሉኒ ነይሮም እምበር ትፍለጥ ነይራ እያ። ዋላ መደብ ሽንግርዋ ክረአ ከሎ እዞም መጥባሕቲ ዝገበሩለይ ሓካይም መዓሰይ ከም ትመፅእ ኢና ዘይፈለጥና እምበር ክትመፅእ ምዃንካስ ንፈልጥ ነርና ኢና፣ ንሪኦ ነርና ኢና ኣብ ቴሌቭዥን ኢሎምኒ። እሞ እንታይ ኮይና ኣላ? ብዝኾነ እዚኣ ፀጋመይቲ መሊኣ ዳርጋ ምርኣይ ከሊኣኒ ስለ ዝነበረት መጥባሕቲ ገይረያ። ፀጋመይቲ ዓይነይ ንእሽተይ ሓበላ እውን ኣብ ውሽጢ ስለ ዘሎ ቅድም ነዚ ናይ ዓፅሚ ዓይኒ እሞ ክንሰዶ ድሕሪኡ ከዓ ነቲ ሓበላ ኣብ መጥባሕቲ ጌርና ክንኣልዮ ኢሎምኒ። እቲ ፀገም ዘሎ እዚኣ እያ ማለት እዩ። ፀጋመይቲ የማነይቲ እቲያ ሕጂ እቲ ፀገም ዘሎ ሕጂ ኣብዛ የማነይቲ ዓይነ እዩ። ንሳ ኸ ቁፅራ ሒዘ ኣለኹ ክገብር ኣለኒ ማለት እዩ። ሕጂ መጥባሕቲ እንታይ እዮም ዝብሉ ማስ እዚኣ እውን ድሮ ክትጅምር ደልያ ቁሩብ ቀይሕ ኣለዋ ሓቲተዮም ይኸይድ ይመፅእ እዩ ማለት መሲ መጥባሕቲ ትገብሮ እሞ ይምለስ እዩ መሊሹ ይኸይድ ከዓ መጥባሕቲ ጌርካ መሊሹ ይመፅእ እዩ። ምናልባት ናይ ሓበላ ናይ ገለ ግን ክስታይ ክኸውን ይኽእል እዩ ኢሎምኒ። ክስደድ ናይ ግድን ኣለዎ። ምክንያቱ ሕጂ ላፕቶፕ ክጥቀም ከለኹ ናይ ክስታይ ገብረለይ ይነብዕ ከምዚ ቁጥዐ ገብር። እወ እወ ናይ ግድን ኦፍኮርስ ኣሎ እቲ ፀገም ኣሎ። ግን ገና ክፀረሉ እያ ንኻ ኣብ ውሽጢ ዓዲ ኣብ ዘለዋ እንዳ ዓይኒ ሕክምና ናይ ዓድና ናይ ዓይኒ እኳ ብዙሓት ብዙሕ ምስጉን ሕክምና እዩ። ብዙሕ ዓወታት ዘመዝገበ ኣብዚ ናይ ዓይኒ ባስ ብዓይነይ ከዓ ኣብኡ ስለ ዝነበርኩ ዝነበረኒ ፀገም ናይዛ ፀጋማይቲ ዓይነይ ምስ መጥባሕቲ ምስ ገበሩለይ ኣስሒቐዮም እየ እኳ። እዚ ናትኩም ሞያ ምስ ረኣኹ እዚ ናተይ ሞያ ፀሊአዮ ኢለዮም። ማሲ ሞያ ይቆፀርክዎን ዝናህና ኢለዮም። ዘይርኢ ሰብ ከም ዝርኢ እንተጌርካዮ ካብዚ ዝዓቢ ፀጋ የለን። ብዙሕ እዩ ዘመስግን። እወ ኣመስጊነዮም ኣመስጊነዮም ነቲ ሓኪመይ ንኩሎም እቶም ሓካይም ንርኢ ኣለና እዮም ዝብሉ በቃ ዘይርእዩ ዝነበሩ ነጊረዮም። ማሲ ኣነስ ሞያ ከምዘይብለይ ቆፂረያ እዛ ነብሲ ናትካ ሞያ እባ መሓሸና ንዓና በዚ ገለ ትገብር በዚ ገለ ብሉኒ። ኖ ኖ ኖ ናትኩም ከወደይ ነዛ ብርሃን ከመይ ነይረ ሕጂ ሕጂ ከመይ ኣለኹ ገለ በለ ኢለ ኣመስጊነዮም። ሕጂ እውን ክመላለሶም እየ። ክትበርሃልና ኢና ንደሊ ዝያዳ ንኸተበርክት። ጨርቆለይ ጨርቆለይ ነይሮም እዮም። ወላ መጥባሕቲ እናገበረለይ ከሎ እቶም ሓካይም ከምዚ ዓይነት ዓይኒ ሒዝካሲ ተሸፊና ከላ ሽንግርዋ ፅቡቅ ኣይትመዘነን ነርካ ማለት እዩ። ንዘይግብኦ ሰኒ ትህብ ነርካ ኢሎም። ንዝግብኦ ኢፋል ትህብ ነርካ፣ ንዘይግብኦ ከዓ ሰኒ ትህብ ነርካ። ስለዚ ኢፋልን ሰንን ተሓዋወሳኻ ነይረን እየን። ምክንያቱ እዚ ዓይኒ እዚስ ከመይ ገይሩ ጥዑይ ይፈርድ እናበሉ ዝዛረቡ ሰምዖም ነይረ። ምስማዕ ካሎ እንድዩ፣ እቲ ሙዚቃ ትሰምዖ ኢኻ። ሓንቲ ትልሂት ኣብ ምርኣይ እንዲ ቀንዲ ሓይሉ። ደርፊ እንተኾይኑ ሓቂኻ ዋላ ሕቆኻ ሂብካ ነቲ ደረፋይ። ኖ፣ ሪኦ ነይረ፣ ደቂ ጨርቁ ደልዮም እዮም። ስሓቅ ደልዮም እሞ ሪኦ ነይረ። ስነ ጥበበኛ ካሕሳይ ገብረሂወት ኣዚና ኢና ነመስግነካ፣ እቲ ክቡር ዝኾነ ግዜኻ ስለ ዝወፈኻልና። ኣብ መወዳእታ እስኪ ከም መጠቓለሊ ብምኽንያት መበል 30 ዓመት ኢና ነካይዶ ዘለና ዘዕላ፣ እስኪ ብሕፅር ዝበለ እንታይ ክትብል ትደሊ ምስ ሞያኻ ብምትእስሳር ብፍላይ? ኣነ መጀመርያ ከምቲ ኣብ ፈለማ ዝበልክዎ ዮሃና ይብል ንህዝቢ ኤርትራ፣ ንሓይልታት ምክልኻሉን ንመንግስቱን መሪሕነቱን፣ ናብ ዝሓሸ መድረኽ ከም ትኸይድ ሃገርና ዘጠራጥር ኣይኮነን። ካብ ዝኸፍአ ናብ ዝኸፍአ ዘይኮነስ ካብ ሕማቕ ናብ ጽቡቕ፣ ካብ ጽቡቕ ናብ ዝጸበቐ መድረኽ ክንከይድ ተስፋ ይገብር። መበል 30 ዓመት ወዲእና፣ መበል 31 ክትጅመር ከላ ምስዚ ክብሎ ዝጸናሕኩ ብሩኽ መጻኢ ክኾነልና ይምነ። መንእሰያት ከኣ ኣብ ስነ ጥበብ ብጣዕሚ ኣኽብሮተይ ምስጋናይ ይገልጸሎም ደሊ። ኣሰርና ተኸቲሎም ክኸዱ እኳ ኣይብልን እየ፣ ምኽንያቱ ናቶም ታለንት ናቶም ፖቴንሻል ከኣ ኣሎ። ግን ሞያ ናይ ስነ ጥበብ ብሓፈሻ ሞያ ናይ ሙሉእ ዕድሜኻ ህይወት ግዜ እዩ ዝወስድ። ንሓደ ሞያ እንድሕር ተፍቅሮ ኮንካ ሙሉእ ዕድሜኻ ክኸውን ኣለዎ። ስለዚ ንሞያኦም ውፉያት ኣፍቀርቲ ክኾኑ ከኣ ይላቦ። ኣዚና ኢና ነመስግነካ ስነ ጥበበኛን ተመራማሪ ካሕሳይ ገብረሂወት። ብዘይካ እቲ ተፍርዮ ስነ ጥበባዊ ኣበርክቶ ዘለካ ምቕሉልነት፣ ትሕትና፣ እዚ እውን ሓደ ካብቲ ብልጫታት እዩ። ናይ ዘበርከትካ ጥራይ ዘይኮነ፣ እቲ ባህርኻ እንታይ ይመስል፣ ከም ንስኻትኩም እውን ትብልዎ ማለት እዩ። ኣብዚ እውን ብሓቂ ኢና ነድንቐካን ነኽብረካን። ርሑስ በዓል ናጽነት ይግበረና። ኣሜን። ንዓኻ፣ ንቤተሰብካ፣ ኣሜን። ንመላእ ህዝቢ ኤርትራ ኣብ ውሽጥን ወጻእን ዝርከብ። ኣሜን። ኣዚና ነመስግን። ክብረት ይሃበልና። ኣሜን።